በዒንትኻ ጥራይ ክትጥምቶ፣ ረሲኣን ዝረኽብዎ መስጻ እውን ክትርኢ ኢኻ። ጐይታይ፣ ንስኻ መዕቆብየይ ኢኻ ኢልካ ኢኻ እሞ፣ ንልዑልሲ መጸግዒኻ ስለ ዝገበርካዮ፣ እከይ ዘበለ ኣይክረኽበካን፣ ስቓይ እውን ኣብ ድንኳንካ ኣይክቐርብን እዩ። ጐይታይ፣ ንስኻ መዕቆብየይ ኢኻ ኢልካ ኢኻ እሞ፣ ንልዑል መጸግዒኻ ስለ ዝገበርካዮ፣ እከይ ዘበለ ኣይክረኽበካን፣ ስቓይ እውን ኣብ ድንኳንካ ኣይክቐርብን እዩ ይብለና። እግዚኣብሔር ይመስገን። ነቲ ልዑል እንታይ ስለ ዝገበርካዮ? ጐይታይ፣ ንስኻ መዕቆብየይ ኢኻ ስለ ዝበልካ፣ እግዚኣብሔር ይባረክ። እስከ ኣምላኽ ይመስገን በዚ ንግሆ እዚ፣ ንስኻ መዕቆብየይ ኢኻ ክንብሎ ኢና። እግዚኣብሔር ይመስገን። ነቲ ልዑል እንታይ? ጐይታይ፣ ንስኻ መዕቆብየይ ኢኻ ስለ ዝበልካ፣ ስለ ዝበልካ እዩ ዝብሎ ዘሎ። እግዚኣብሔር ይመስገን። እስኪ ክንውከሎ ኢና። እግዚኣብሔር ይባረክ። ገጽ እግዚኣብሔር እንዳደለና፣ ኣምላኸይ ይደልየካ ኣለኹ፣ ኣምላኸይ ይጽግዓካ ኣለኹ፣ ኣምላኸይ ገጽካ ይደልየ ኣለኹ ክንብሎ ኢና። እግዚኣብሔር ይመስገን። ሃሌሉያ። ንልዑል መጸግዕየይ ስለ ዝበልካዮ፣ ነቲ ልዑል ንስኻ ዕቑባይ ኢኻ ስለ ዝበልካዮ፣ ነቲ ልዑል ንስኻ እምባይ ኢኻ ስለ ዝበልካዮ፣ ነቲ ልዑል ንስኻ መድሓንየይ ኢኻ ስለ ዝበልካዮ፣ እግዚኣብሔር ይመስገን። እስኪ ከምኡ ንበሎ፣ እግዚኣብሔር ይባረክ። ሃሌሉያ። እደልየካ ኣለኹ ኣምላኸይ ንበሎ። ብዘይ ብኣኻ ሰናይ የብለይን ንበሎ። እግዚኣብሔር ይመስገን። ሃሌሉያ። ኣባይ ንደልየካ ኣለና ብየሱስ ክርስቶስ። ንገጽካ በዚ ወጋሕታ እዚ ንደልዮ ኣለና። ኣምላኸይ ንደልየካ ኣለና። ኣምላኸይ ንውከለካ ኣለና። እንሃድመሉ ጸግዕና ንስኻ ኢኻ። ኢየሱስ ክርስቶስ፣ ኢየሱስ ክርስቶስ፣ ንስምካ ንጽውዕ፣ ንስምካ ንጽውዕ እግዚኣብሔር ኢየሱስ ክርስቶስ። ሃሌሉያ። ብዘይ ብኣኻ ሰናይ የብልናን፣ ብዘይ ብኣኻ ጽቡቕ የብልናን። ኣንተ መናገፊና፣ መዕቆቢና የሱስ፣ የሱስ ወዲ ህያው ኣምላኽ። ሃሌሉያ። ራሽ። እቶም ዝደልዩንስ ይረኽቡኒ እዩ ዝብለና። እግዚኣብሔር ይመስገን። ገጽ እግዚኣብሔር ንድለ፣ እግዚኣብሔር ይባረክ። ስም ጎይታ የሱስ ንጸውዓዮ፣ እግዚኣብሔር ይመስገን። ኣብቲ ዝኸብደና፣ ኣብ ኩሉ ዘብለና፣ እግዚኣብሔር ይመስገን፣ ንየሱስ ንጸውዓሉ፣ እግዚኣብሔር ይባረክ። ሃሌሉያ። ኣብቲ ጎቦ ኮይኑ ዝኽልክለና፣ ኣብቲ ዘይስገር ዝመስለና፣ የሱስ ወዲ ህያው ኣምላኽ ኣሎ፣ እግዚኣብሔር ይመስገን። እቲ ዘስግር፣ እቲ ዘጥሕስ፣ እግዚኣብሔር ይመስገን። ነቲ ጎቦ ጎልጎል ዝገብር የሱስ ወዲ ህያው ኣምላኽ። ሃሌሉያ። ሃሌሉያ። ኢየሱስ፣ ኢየሱስ ክርስቶስ፣ ኢየሱስ ክርስቶስ ኣምላኸይ ንስምካ ንጽውዕ። ንደልየካ ኣለና እግዚኣብሔር። ብሽም የሱስ ክርስቶስ በዚ ሰዓት እዚ ጎይታ ንደልየካ። ንልቢ ነፍሲ ወከፍና ክትሓልፍ እግዚኣብሔር መንፈስ ቅዱስ፣ ንልቢ ነፍሲ ወከፍና ክትድህስስ መንፈስ ቅዱስ ንደልየካ ኣሎና። በኢየሱስ ክርስቶስ ስም በዚ ሰዓት እዚ ጎይታ ሓንቲ ነፍሲ እኳ ከይተተንከፈት ብህላውነትካ ኣይትውጻእ እግዚኣብሔር ኣምላኸይ። በኢየሱስ ክርስቶስ ስም ሓንቲ ነፍሲ እኳ ንኽብርኻ ከይረኣየት ኣይትሕለፍ እግዚኣብሔር ኣምላኸይ። በኢየሱስ ክርስቶስ ስም ካብ ኣተኣታትዋና ኣወጻጽኣና ብሽም የሱስ ክርስቶስ ይብለጽ ንብል ኣሎና ኣባይ። በኢየሱስ ክርስቶስ ስም ኣምላኽና ኣእጋር ኣሕዋትና ይፈታሕ። በኢየሱስ ክርስቶስ ስም ኣእጋር ኣሕዋትና ይፈታሕ። በኢየሱስ ክርስቶስ ስም ሰማያትና ይጽረ። በኢየሱስ ክርስቶስ ስም ኣየራትና ይጽረ። በረኸትካ ብዘይ ምኽልካል እግዚኣብሔር ኣምላኸይ ይውረድ። በኢየሱስ ክርስቶስ ስም ብዘይ ምኽልካል ኣብ ጉባኤና ተረኸብ ኣባይ። ብዘይ ምኽልካል ህይወትና ነፍሲ ወከፍና ንስኻ መንፈስ ቅዱስ ዳህስስ ንብል ኣሎና። ብሽም የሱስ ክርስቶስ ምኽሪ ኣጋንንቲ ኩሉ ይፍረስ። ብሽም የሱስ ክርስቶስ ዕርዲ ኣጋንንቲ ይፍረስ። ኣምላኸይ በኢየሱስ ክርስቶስ ምሳኻ ምርኻብ ይኹነልና። ብሽም የሱስ ክርስቶስ ምሳኻ ምርኻብ ይኹነልና። በኢየሱስ ክርስቶስ ልቢ ነፍሲ ወከፍ ኣምላኸይ ብኣኻ ይዳህሰስ። ይሸረዋ፣ ሓሳቡ መን ይሸረዋ? ሃሌሉያ፣ ሃሌሉያ፣ ሃሌሉያ። እግዚአብሔር ያለው ይሆናል፣ ሓሳቡ መን ይሸረዋ? ሓሳቡ መን ይሸረዋ? ኢየሱስ፣ ሃሌሉያ፣ ኢየሱስ፣ ሃሌሉያ፣ ሃሌሉያ። እስከ ኣምላኽ መስገን። ሎሚ ነብስና እግዚኣብሔር ይባረኽ። እቲ ኣምላኸይ ዝበሎ እዩ ብህይወተይ ዝኸውን ንበላ እግዚኣብሔር መስገን። ነታ ተጨንቐና ነብስና፣ ነታ ትርብሸና ነብስና እግዚኣብሔር መስገን። ኣምላኸይ ዝበሎ ንሱ እዩ ዝኸውን ንበሎ እግዚኣብሔር ይባረኽ። ንሰይጣን ንበሎ ኣምላኸይ ዝበሎ እዩ ብህይወተይ ዝኸውን። ኣምላኸይ ዘይበሎ ኣይከውንን እዩ ንበሎ እግዚኣብሔር ይመስገን። ሰማያት ይስማዕ፣ ከባቢና ይስማዕ፣ ኣጋንንቲ ይስምዑ። ኣምላኸይ ዝበሎ እዩ ዝኸውን ንበሎ። ኣምላኸይ ዝበሎ እቲ ዝተዛረቦ እግዚኣብሔር ይመስገን። ናእሚ ንሩት ከምኡ እያ ኢላታ። በቃ ነዚ ነገር እዚ ሰብኣይ እንታይ ገበሮ? ከይገበሮ ኣይዓርፍን እሞ ስቕ በሊ ጓለይ በለታ ይብለና እግዚኣብሔር ይመስገን። ከይገበሮ እንታይ ይገብርን? ኣይዓርፍን እዩ እግዚኣብሔር ይመስገን። ሃሌሉያ። ስለ እቲ ካብ እግዚኣብሔር እንጽበዮ እግዚኣብሔር ከይገበሮ ኣይዓርፍን እዩ። ኣብ ምድብ ግዜ እንታይ ይገብሮ? ይገብሮ። ስለዚ እግዚኣብሔር ይመስገን ንገዛእ ርእስና፣ ንኹሉ ከባቢና፣ ንኣየራትና እንታይ ክንብሎ ኢና? ኣምላኸይ ዝበሎ ንሱ እዩ ዝኸውን። ሃሌሉያ። እግዚኣብሔር ዝበሎ ንሱ እዩ ዝኸውን። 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 ሃሌሉያ፣ ሃሌሉያ የሱስ፣ ሃሌሉያ የሱስ። ንስኻ ስለ ዝበልካዮ ስለ ትገብር ወዲ፣ ንስኻ ዝበልካዮ ስለ ትፍጽም የሱስ ወዲ ኣምላኽ። ሃሌሉያ። ሓሳብካ ዘበለ፣ ፍቓድካ ዘበለ ብህይወትና ስለ ዝፍጸም፣ እቲ ኣብ ሰማይ ዝመደብካዮ ብህይወትና ስለ ዝኸውን ተመስገን። ሃሌሉያ፣ ሃሌሉያ የሱስ። ሃሌሉያ። እስከ ኣምላኽ ንባረኽ። ንኣምላኽ እንዳተወከልናዮ፣ ነቲ ልዑል ጸግዕና እንዳገበርናዮ እግዚኣብሔር ይመስገን። ብሓንሳብ ክንዝምር ኢና። እግዚኣብሔር ይባረኽ ክንብሎ ኢና። ንሓሶት ሰይጣን ኣይሰምዕን እዩ። በቃ ንኤልያስ እንታይ ኢሎም ንኤልሳዕ፣ "ጎይታኻ ሎሚ እኮ ክውሰድ እዩ" ምስ በልዎስ፣ "ፈሊጠ ኣለኹ፣ ስቕ ጥራይ በሉ" ኢሉ። ስቕ ጥራይ በሉ። ኣምላኽ በቃ ኣምላኸይ፣ ካብ ኣምላኸይ ግን ዝጽበዮ ኣሎ። እወ ጎይታይ ክውሰድ እዩ። እስከ ኣምላኽ ይባረኽ። ብኸምዚ እኮ ኢኻ ትሓልፍ ዘለኻ፣ ብኸምዚ እኮ ኢኻ ትሓልፊ ዘለኺ። ስቕ ደኣ በልዎ። ዕላማ ኣምላኸይ ግን እፈልጦ እየ ንበሎ። እግዚኣብሔር ይመስገን። ኣምላኸይ ዝሓስበለይ ግና ይፈልጦ እየ። ሃሌሉያ፣ ሃሌሉያ የሱስ፣ ሃሌሉያ። ሃሌሉያ። ኢየሱስ፣ ይባረኽ ስምካ። ሃሌሉያ፣ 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 ሃሌሉያ። ንስኻ ናተይ ኢኻ፣ ኣነ ድማ እየ ናትካ። ጎይታ ኢየሱስ፣ ይባረኽ ስምካ። ንስኻ ናተይ ኢኻ፣ ኣነ ድማ እየ ናትካ። ጎይታ ኢየሱስ፣ ይባረኽ ስምካ። ሃሌሉያ፣ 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 ሃሌሉያ። ብሓዊ ምስ ዝሓልፍ ኣይከንድደንን እዩ፣ ብውሕጅ ምስ ዝሳገር ኣይከጥሕለንን እዩ። ንስኻ ምሳይ ኢኻ እሞ እንታይ ከይክውነኒ፣ ኣብ ዝኸድክዎ ኩሉ፣ ኩሉ ትኾነኒ። ብሓዊ ምስ ዝሓልፍ ኣይከንድደንን እዩ፣ ብውሕጅ ምስ ዝሳገር ኣይከጥሕለንን እዩ። ንስኻ ምሳይ ኢኻ እሞ እንታይ ከይጎድለኒ፣ ኣብ ዝኸድክዎ ኩሉ፣ ኩሉ ትኾነኒ። ኦ፣ ሃሌሉያ፣ ኦ፣ ሃሌሉያ፣ ኦ፣ ሃሌሉያ፣ ኦ፣ ሃሌሉያ፣ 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 ኦ፣ ሃሌሉያ፣ ኦ፣ ሃሌሉያ። ሃሌሉያ፣ ሃሌሉያ፣ ኢየሱስ። ክብሪ ንስምካ ኢየሱስ፣ ሃሌሉያ። ይግባኣካ ኢየሱስ፣ ክብሪ ንስምካ፣ ሃሌሉያ። እሰይ የኔ ጌታ። ብእልልታን ብጣቕዒትን ንእግዚኣብሔር ይመስገን፣ ክብሪ ንሃቦ ንእግዚኣብሔር። ስለ ዝግብኦ እግዚኣብሔር ይመስገን። ስለ ዝግብኦ ነቲ መድሓኒና፣ ስለ ዝግብኦ ነቲ ተበጃዊና። ሃሌሉያ፣ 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 ሃሌሉያ። ኣምላኽ ይመስገን። እንታይ ኢሉ እቲ ቃል? እንደገና ከንብቦስ። ኣብ ጸግዒ እቲ ልዑል ዝሓድር፣ ኣብ ጽላል እቲ ኩሉ ዝኽእል ይነብር። ንእግዚኣብሄር ጸግዐይን ዕርደይን ዝውከሎ ኣምላኸይን እዩ እብሎ ኣለኹ። ካብ መጻወድያ ሃዳናይ ካብ ዘጥፍእ ፌራ ከናግፈካ እዩ እሞ፣ ብግልግልኡ ከጎልብበካ፣ ኣብ ትሕቲ ኣኽናፉ ኸኣ መጸግዒ ክትረክብ ኢኻ። ሓቁ ዋልታን ጸግዕን እዩ። ካብ ስምባድ ለይቲ፣ ካብቲ ብመዓልቲ ዝውርወር ፍላጻ፣ ካብቲ ብጸልማት ዝኸይድ ፌራ፣ ብቐትሪ ዘባድም ሕማም ኣይክትፈርሕን ኢኻ። ኣብ ጥቓኻ 1000፣ ኣብ የማንካ እውን እልፊ ክወድቁ እዮም። ኣባኻ ግና እንታይ ኣይክበጽሕን እዩ። በዒንትኻ ጥራይ ክትጥምቶ፣ ረሲኣን ዝረኽብዎ መስጣ እውን ክትርኢ ኢኻ። ጎይታ ዝበሮ እንታይ እዩ? ጉስነት ኣምላኽ እግዚኣብሔር ይመስገን። ሓለዋ ኣምላኽ እግዚኣብሔር ይመስገን። ስለዚ እግዚኣብሔር ጓሳየ እዩ ክንብሎ ኢና። እግዚኣብሔር ይመስገን። ዝሓለፍና እንተሓለፍና፣ ብሓዊ ክንሓልፍ፣ ብውሕጅ ክንሳገር፣ ኣምላኽ ይመስገን። እታ ሕያወይቲ ኢዱ እንታይ ትገብረና? ተሳግረና፣ ትጾረና። እግዚኣብሔር ይመስገን። ትኽውለና። ሃሌሉያ። ንኣምላኽ ክብሪ ክንህቦ ኢና፣ ክንውከሎ ኢና። ነቲ ልዑል ንስኻ መዕቆብየይ ስለ ዝበልካ። ሃሌሉያ። የሱስ። ሃሌሉያ። ኣታ መጸግዕና ኣምላኽ። ብሓዊ ምስ ሓልፍ ኣየንድደንን፣ ኣየንድደንን። ሓላልታ እውን ኣየንብኾንን፣ ኣየንብኾንን። ብውሕጅ ምስ ሳገር ኣየስጥመንን፣ ኣየስጥመንን። ናብ ዕንሳዩ ኣይሓደገንን፣ ኣይተለየንን። ብሓዊ ምስ ሓልፍ ኣየንድደንን፣ ኣየንድደንን። ሓላልታ እውን ኣየንብኾንን፣ ኣየንብኾንን። ብውሕጅ ምስ ሳገር ኣየስጥመንን፣ ኣየስጥመንን። እግዚኣብሔር ምሳይ ኣይሓደገንን፣ ኣይተለየንን። እግዚኣብሔር ንዓይ ጓሳየ እዩ፣ ጓሳየ። እግዚኣብሔር ንዓይ ጓሳየ እዩ፣ ጓሳየ። እግዚኣብሔር ንዓይ ጓሳየ እዩ፣ ጓሳየ። እግዚኣብሔር ንዓይ ጓሳየ እዩ፣ ጓሳየ፣ ጓሳየ እዩ፣ ጓሳየ። እግዚኣብሔር ንዓይ ጓሳየ፣ ጓሳየ እዩ፣ ጓሳየ። እግዚኣብሔር ንዓይ ጓሳየ፣ እግዚኣብሔር ንዓይ ጓሳየ እዩ፣ ጓሳየ። እግዚኣብሔር ንዓይ ጓሳየ እዩ፣ ጓሳየ። እግዚኣብሔር ንዓይ ጓሳየ እዩ፣ ጓሳየ። እግዚኣብሔር ንዓይ ጓሳየ እዩ፣ ጓሳየ፣ ጓሳየ እዩ፣ ጓሳየ። እግዚኣብሔር ንዓይ ጓሳየ፣ ጓሳየ እዩ፣ ጓሳየ። እግዚኣብሔር ንዓይ ጓሳየ፣ ጓሳየ፣ ጓሳየ። እግዚኣብሔር ንዓይ ጓሳየ፣ ጓሳየ፣ ጓሳየ። ዓሻ ክወድቁ ኣባይ ኣይበጽሕን፣ ኣይበጽሕን፣ ኣይረኽበንን እዩ። ነቲ ልዑል መዕቆብየይ ጸግዐይ ክርእዮ እየ። እከይ ኣይረኽበንን፣ ኣደንግጥ እዩ ተፈርሁለ። ኣብ የማነይ ኣብ ጸጋመይ ዓሻ ክወድቁ ኣባይ ኣይበጽሕን፣ ኣይበጽሕን፣ ኣይረኽበንን እዩ። ነቲ ልዑል መዕቆብየይ ጸግዐይ ክርእዮ እየ። እከይ ኣይረኽበንን፣ ኣብ ግልግል እዩ ተሰዊረ። እግዚኣብሔር ንዓይ ጓሳየ እዩ፣ ጓሳየ። እግዚኣብሔር ንዓይ ጓሳየ እዩ፣ ጓሳየ። እግዚኣብሔር ንዓይ ጓሳየይ፣ ጓሳየይ። እግዚኣብሔር ንዓይ ጓሳየይ፣ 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 ጓሳየይ። እግዚኣብሔር ንዓይ ጓሳየይ፣ ጓሳየይ፣ ጓሳየይ። እግዚኣብሔር ንዓይ ጓሳየይ፣ ጓሳየይ፣ ጓሳየይ። እግዚኣብሔር ንዓይ ጓሳየይ። ኣብ የማነይ ኣሎ ጸጋመይ ኣሻሕ ኣሻሕ ክወድቁ ኣባይ ኣይበጽሕን፣ ኣይበጽሕን፣ ኣይረኽበንን እዩ። ነቲ ልዑል መዕቆብየይ ጸግዐይ ገይረዮ እየ። እከይ ኣይረኽበንን፣ ኣብ ክንዲ ክንድኡ ተሰዊረ እየ። ኣብ የማነይ ኣሎ ጸጋመይ ኣሻሕ ኣሻሕ ክወድቁ ኣባይ ኣይበጽሕን፣ ኣይበጽሕን፣ ኣይረኽበንን እዩ። ነቲ ልዑል መዕቆብየይ ጸግዐይ ገይረዮ እየ። እከይ ኣይረኽበንን፣ ኣብ ክንዲ ክንድኡ ተሰዊረ እየ። እግዚኣብሔር ንዓይ ጓሳየይ፣ ጓሳየይ። እግዚኣብሔር ንዓይ ጓሳየይ፣ ጓሳየይ። እግዚኣብሔር ንዓይ ጓሳየይ፣ ጓሳየይ። እግዚኣብሔር ንዓይ ጓሳየይ፣ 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 ጓሳየይ። እግዚኣብሔር ንዓይ ጓሳየይ፣ ጓሳየይ፣ ጓሳየይ። እግዚኣብሔር ንዓይ ጓሳየይ፣ ጓሳየይ፣ ጓሳየይ። እግዚኣብሔር ንዓይ ጓሳየይ። ኣሰይ፣ ኣሰይ፣ ኣሰና፣ ኣሰይ፣ ኣሰይ፣ ኣሰና፣ ኣሰይ፣ ኣሰይ፣ ኣሰና፣ ኣሰይ፣ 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 ኣሰና፣ ኣሰይ፣ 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 ኣሰና፣ ኣሰይ፣ ኣሰይ፣ ኣሰና፣ ኣሰይ፣ ኣሰይ፣ ኣሰና፣ ኣሰይ፣ ኣሰይ፣ ኣሰና፣ ኣሰይ፣ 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 ኣሰና፣ ኣሰይ፣ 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 ኣሰና። ኣነማ ዓምዱ ምልቢ፣ ኣነማ ዓምዱ ምልቢ፣ ኣነማ ዓምዱ ምልቢ፣ ዓምዱ ኣና፣ ዓምዱ ኣና፣ ዓምዱ ምልቢ፣ ዓምዱ ኣና፣ ዓምዱ ኣና፣ ዓምዱ ምልቢ። ኣነማ ዓምዱ ምልቢ፣ ኣነማ ፈትዮ ምልቢ፣ ኣነማ ፈትዮ ምልቢ፣ ፈትዮ ኣና፣ ፈትዮ ኣና፣ ፈትዮ ምልቢ፣ ፈትዮ ኣና፣ ፈትዮ ኣና፣ ፈትዮ ምልቢ። ኣናዲ ሓምዶ ምልቢ፣ ኣናዲ ሓምዶ ምልቢ፣ ኣናዲ ሓምዶ ምልቢ፣ ሓምዶ ኣና፣ ሓምዶ ኣና፣ ሓምዶ ምልቢ፣ ሓምዶ ኣና፣ ሓምዶ ኣና፣ ሓምዶ ምልቢ። ኣናማ ፈትዮ ምልቢ፣ ኣናማ ፈትዮ ምልቢ፣ ኣናማ ፈትዮ ምልቢ፣ ፈትዮ ኣና፣ ፈትዮ ኣና፣ ፈትዮ ምልቢ፣ ፈትዮ ኣና፣ ፈትዮ ኣና፣ ፈትዮ ምልቢ። ኣነሲ ፈትዊ ካብ ልበይ፣ ኣነሲ ፈትዊ ካብ ልበይ፣ ኣነሲ ፈትዊ ካብ ልበይ፣ ፈትዊ ኣነ፣ ፈትዊ ኣነ፣ ፈትዊ ካብ ልበይ፣ ፈትዊ ኣነ፣ ፈትዊ ኣነ፣ ፈትዊ ካብ ልበይ። ኣነሲ ፈትዊ ካብ ልበይ፣ ኣነሲ ፈትዊ ካብ ልበይ፣ ኣነሲ ፈትዊ ካብ ልበይ፣ ፈትዊ ኣነ፣ ፈትዊ ኣነ፣ ፈትዊ ካብ ልበይ፣ ፈትዊ ኣነ፣ ፈትዊ ኣነ፣ ፈትዊ ካብ ልበይ። ኣነማ ፈትዩ ምልቢ፣ ኣነማ ፈትዩ ምልቢ፣ ኣነማ ኣነ፣ ሓምዶ ኣነ፣ ሓምዶ ምልቤ። ኣነሲ ፈትዊ ካብ ልበይ፣ ኣነሲ ፈትዊ ካብ ልበይ፣ ኣነሲ ፈትዊ ካብ ልበይ፣ ፈትወየ ኣነ፣ ፈትወየ ኣነ፣ ፈትወየ ካብ ልበይ፣ ፈትወየ ኣነ፣ ፈትወየ ኣነ፣ ፈትወየ ካብ ልበይ። ኣለቡ፣ ኣለቡ፣ እንትረከብ ከምሰሉ መውላይ። ኣለቡ፣ ኣለቡ፣ እንትረከብ ከምሰሉ መውላይ። ወምድር ወዓዘብ ኣለቡ ከምሰሉ መላይ። ወምድር ወዓዘብ ኣለቡ ከምሰሉ መላይ። ሃሌሉያ። ሃሌሉያ፣ ሃሌሉያ፣ የሱስ። ልሳናተይ ንጎይታ ንየሱስ እልል ይብል ኣሎ፣ እልል ይብል ኣሎ፣ እልል ይብል፣ እልል ይብል ኣሎ፣ እልል ይብል ኣሎ፣ ኢልዎ። ልሳናተይ ንጎይታ ንየሱስ እልል ይብል ኣሎ፣ እልል ይብል ኣሎ፣ እልል ይብል፣ እልል ይብል ኣሎ፣ እልል ይብል ኣሎ፣ ኢልዎ። ድርሳናተይ ንጎይታ ንየሱስ እልል ይብል ኣሎ፣ እልል ይብል ኣሎ፣ እልል ይብል፣ እልል ይብል ኣሎ፣ እልል ይብል ኣሎ። ንዓይ ንስኻ ትሕሸኒ፣ ንዓይ ንስኻ ትሕሸኒ፣ ካብ ብሩር ወርቂ፣ ካብ ክቡር ዕንቂ፣ ንዓይ የሱሰይ ትሕሸኒ። ንዓይ ንስኻ ትሕሸኒ፣ ንዓይ ንስኻ ትሕሸኒ፣ ካብ ብሩር ወርቂ፣ ካብ ክቡር ዕንቂ፣ ንዓይ የሱሰይ ትሕሸኒ። ንዓይ የሱስ ትሕሸኒ፣ ንዓይ ንስኻ ትሕሸኒ፣ ካብ ብሩር ወርቂ፣ ካብ ክቡር ዕንቂ፣ ንዓይ የሱስ ትሕሸኒ። ንዓይ ንስኻ ትሕሸኒ፣ ንዓይ ንስኻ ትሕሸኒ፣ ካብ ብሩር ወርቂ፣ ካብ ክቡር ዕንቂ፣ ንዓይ የሱስ ትሕሸኒ። ሕያዋይ ጓሳ፣ ኢየሱስ ሕያዋይ ጓሳ፣ ሕያዋይ ጓሳ፣ ኢየሱስ ሕያዋይ ጓሳ፣ ሕያዋይ ኣቦ፣ ኢየሱስ ሕያዋይ ኣቦ፣ ሕያዋይ ኣቦ፣ ኢየሱስ ሕያዋይ ኣቦ። ሕያዋይ ጓሳ፣ ኢየሱስ ሕያዋይ ጓሳ፣ ሕያዋይ ጓሳ፣ ኢየሱስ ሕያዋይ ጓሳ፣ ሕያዋይ ኣቦ፣ ኢየሱስ ሕያዋይ ኣቦ፣ ሕያዋይ ኣቦ፣ ኢየሱስ ሕያዋይ ኣቦ። ንዓይ ንስኻ ትሕሸኒ፣ ንዓይ ንስኻ ትሕሸኒ፣ ካብ ክቡር ወርቂ፣ ካብ ክቡር ዕንቂ፣ ንዓይ የሱሰይ ትሕሸኒ። ንዓይ ንስኻ ትሕሸኒ፣ ንዓይ ንስኻ ትሕሸኒ፣ ካብ ክቡር ወርቂ፣ ካብ ክቡር ዕንቂ፣ ንዓይ የሱሰይ ትሕሸኒ። ድርሳናተይ ንጎይታ ንየሱስ እልል። እልል ይብል ኣሎ፣ እልል ይብል ኣሎ፣ እልል ይብል፣ እልል ይብል ኣሎ፣ እልል ይብል ኣሎ፣ እልል ይብል። ልሳናተይ ንጎይታ ንየሱስ እልል ይብል ኣሎ፣ እልል ይብል ኣሎ፣ እልል ይብል፣ እልል ይብል ኣሎ፣ እልል ይብል ኣሎ፣ ባህ ኢልዎ። ንዓይ የሱሰይ ትሕሸኒ፣ ንዓይ የሱሳ ትሕሸኒ። ካብ ክቡር ወርቂ፣ ካብ ክቡር ዕንቂ፣ ንዓይ የሱሳ ትሕሸኒ። ንዓይ የሱሳ ትሕሸኒ፣ ንዓይ ንስኻ ትሕሸኒ። ካብ ብሩር ወርቂ፣ ካብ ክቡር ዕንቂ፣ ንዓይ የሱሳ ትሕሸኒ። ንዓይ ንስኻ ትሕሸኒ፣ ንዓይ የሱሳ ትሕሸኒ። ካብ ክቡር ወርቂ፣ ካብ ክቡር ዕንቂ፣ ንዓይ የሱሳ ትሕሸኒ። ሕያዋይ ጓሳ፣ ኢየሱስ ሕያዋይ ጓሳ፣ ሕያዋይ ጓሳ፣ ኢየሱስ ሕያዋይ ጓሳ፣ ሕያዋይ ኣቦ፣ ኢየሱስ ሕያዋይ ኣቦ፣ ሕያዋይ ኣቦ፣ ኢየሱስ ሕያዋይ ኣቦ፣ ሕያዋይ ጓሳ፣ ኢየሱስ ሕያዋይ ጓሳ፣ ሕያዋይ ጓሳ፣ ኢየሱስ ሕያዋይ ጓሳ፣ ሕያዋይ ኣቦ፣ ኢየሱስ ሕያዋይ ኣቦ፣ ሕያዋይ ኣቦ፣ ኢየሱስ ሕያዋይ ኣቦ፣ ሕያዋይ ጓሳ፣ ኢየሱስ ሕያዋይ ጓሳ፣ ሕያዋይ ጓሳ፣ ኢየሱስ ሕያዋይ ጓሳ፣ ሕያዋይ ኣቦ፣ ኢየሱስ ሕያዋይ ኣቦ፣ ሕያዋይ ኣቦ፣ ኢየሱስ ሕያዋይ ኣቦ፣ ሕያዋይ ጓሳ፣ ኢየሱስ ሕያዋይ ጓሳ፣ ሕያዋይ ጓሳ፣ ኢየሱስ ሕያዋይ ጓሳ፣ ሕያዋይ ኣቦ፣ ኢየሱስ ሕያዋይ ኣቦ፣ ሕያዋይ ኣቦ፣ ኢየሱስ ሕያዋይ ኣቦ፣ ሕያዋይ ጓሳ፣ ኢየሱስ ሕያዋይ ጓሳ፣ ሕያዋይ ጓሳ፣ ኢየሱስ ሕያዋይ ጓሳ፣ ሕያዋይ ኣቦ፣ ኢየሱስ ሕያዋይ ኣቦ፣ ሕያዋይ ኣቦ፣ ኢየሱስ ሕያዋይ ኣቦ፣ ሕያዋይ ጓሳ፣ ኢየሱስ ሕያዋይ ጓሳ፣ ሕያዋይ ጓሳ፣ ኢየሱስ ሕያዋይ ጓሳ፣ ሕያዋይ ኣቦ፣ ኢየሱስ ሕያዋይ ኣቦ፣ ሕያዋይ ኣቦ፣ ኢየሱስ ሕያዋይ ኣቦ፣ ሕያዋይ ጓሳ፣ ኢየሱስ ሕያዋይ ጓሳ፣ ሕያዋይ ጓሳ፣ ኢየሱስ ሕያዋይ ጓሳ። ንዓይ ንስኻ ትሕሸኒ፣ ንዓይ ንስኻ ትሕሸኒ። ካብ ክቡር ወርቂ፣ ካብ ክቡር ዕንቂ፣ ንዓይ የሱሰይ ትሕሸኒ። ንዓይ ንስኻ ትሕሸኒ፣ ንዓይ ንስኻ ትሕሸኒ። ካብ ክቡር ወርቂ፣ ካብ ክቡር ዕንቂ፣ ንዓይ የሱሰይ ትሕሸኒ። ንዓይ ንስኻ ትሕሸኒ፣ ንዓይ ንስኻ ትሕሸኒ። ካብ ክቡር ወርቂ፣ ካብ ክቡር ዕንቂ፣ ንዓይ የሱሰይ ትሕሸኒ። ሕያዋይ ጓሳ፣ ኢየሱስ ሕያዋይ ጓሳ፣ ሕያዋይ ጓሳ፣ ኢየሱስ ሕያዋይ ጓሳ፣ ሕያዋይ ኣቦ፣ ኢየሱስ ሕያዋይ ኣቦ፣ ሕያዋይ ኣቦ፣ ኢየሱስ ሕያዋይ ኣቦ። ኢየሱስ ሕያዋይ ኣቦ፣ ሕያዋይ ኣቦ፣ ኢየሱስ ሕያዋይ ኣቦ። Thank you, Jesus. ሃሌሉያ። ነኽብረካ እግዚኣብሔር። መን ኣሎ፣ ኣበይ ኣሎ፣ ይዛረብ እንተሎ፣ ብግርማ ብኽብሪ ንየሱስ ዝመስሎ መን ኣሎ? መን ኣሎ? ኣበይ ኣሎ? ይዛረብ እንተሎ፣ ብግርማ ብኽብሪ ንየሱስ ዝመስሎ መን ኣሎ? መን ኣሎ? ኣበይ ኣሎ? ይዛረብ እንተሎ፣ ብግርማ ብኽብሪ ንየሱስ ዝመስሎ መን ኣሎ? መን ኣሎ? ኣበይ ኣሎ? ይዛረብ እንተሎ፣ ብግርማ ብኽብሪ ንየሱስ ዝመስሎ መን ኣሎ? ብግርማ ብኽብሪ ንየሱስ ዝመስሎ መን ኣሎ? ከማኻ ኣይረኹን ኣኽብረካየ፣ ከማኻ ኣይረኹን እሰግደልካየ፣ ከማኻ ኣይረኹን ኣምልኸካየ፣ ከማኻ ኣይረኹን እሰግደልካየ፣ ከማኻ ኣይረኹን፣ ከማኻ ኣይረኹን ኣምልኸካየ፣ ከማኻ ኣይረኹን እሰግደልካየ። መን ኣሎ? መን ኣሎ? ኣበይ ኣሎ? ይዛረብ እንተሎ፣ ብግርማ ብኽብሪ ንየሱስ ዝመስሎ መን ኣሎ? መን ኣሎ? መን ኣሎ? ኣበይ ኣሎ? ይዛረብ እንተሎ፣ ብግርማ ብኽብሪ ንየሱስ ዝመስሎ መን ኣሎ? ከማኻ ኣይረኹን ከምልኸካ እየ። ከማኻ ኣይርኤኹን እሰግደልካ እየ። ከማኻ ኣይርኤኹን፣ ከማኻ ኣይርኤኹን ኣምልኸካ እየ። ከማኻ ኣይርኤኹን እሰግደልካ እየ። ከማኻ ኣይርኤኹን ኣምልኸካ እየ። ከማኻ ኣይርኤኹን እሰግደልካ እየ። Thank you, Jesus. ዘላለማዊ እግዚኣብሔር ኣምላኽና፣ ኣዚና ነኽብረካን ነመስግነካን ኣሎና። እዚ መዓልቲ እዚ ንኣኻ ፈሊና፣ ኣብ ቅድሜኻ ቆይምና፣ ንስምካ እናጸዋዕና ከነኽብረካ፣ እዚ ዕድል እዚ፣ እዚ መዓልቲ እዚ ስለ ዝሃብካና፣ ኦ እግዚኣብሔር፣ ክብርን ምስጋናን ንኣኻ ይኹን። ኦ ጎይታ፣ ንስኻ ዓብዪ ኢኻ፣ ንስኻ ፍሉይ ኢኻ፣ ዝመስለካ ይብልካን። ጉስነትካ ፍሉይ እዩ፣ ሓልዮትካ ፍሉይ እዩ፣ ምክንኻንካ ኣዝዩ ጥዑም እዩ። እግዚኣብሔር ኣምላኽና፣ ነፍቅረካ ኢና። በዚ ረፍዲ እዚ ጎይታ ፍቕርና ንገልጽ። በዚ ረፍዲ እዚ ስምካ እናጸዋዕና ንባርኸካ። በዚ ረፍዲ እዚ እግዚኣብሔር ኣምላኽ ልብና ብኣኻ ይሕጎስ ኣሎ። ልብና ብኣኻ ይሕጎስ ኣሎ። ልብና ብኣኻ ይርስርስ ኣሎ። ልብና ብመንፈስካ እግዚኣብሔር ጎይታ ሰራዊት ይብጻሕ ኣሎ እሞ፣ ክብሪ ኩሉ ንኣኻ ንበካ። ኦ ጎይታ፣ ሕጂ ድማ ተሪፉ ዘሎ ግዜና ኩሉ ንስኻ ግዝኣዮ፣ ብምልኣት ኣብ ማእከልና ተመላለስ። ካብ ማእከልና ብኣኻ ዘይተተንከፈ፣ ንኣኻ ከይረኸበካ ዝኸይድ ዋላ ሓደ ኣይሃሉ። ኩላህና ክንረኽበካ ጎይታ፣ ክትግለጸልና፣ ብመጠንቲ ዝደለኻዮ ጎይታ ክትግለጸልና ነፍሲ ወከፍና ብስም ኢየሱስ ንጸሊ። ጎይታ፣ ዕሽርናን ሞባእናን ናይ ፍታው ህያብናን ከም መስዋእቲ ጌርና ክንቕርብ መጺእና ኣለና እሞ፣ ጎይታ፣ ንኹሉ ህያባትና ኸኣ ጎይታ ከም ምኡዝ መስዋእቲ ጌርካ ተቐበሎ። መዓልትና ኩሉ ብሩኽ ግበረልና። ብኹሉ ሸነኽ ኣይትፈለየና። ምሳና ስለ ዘለኻ ተመስገን። ብስም የሱስ፣ ኣሜን። ክብሪ ንእግዚኣብሔር ይኹን። ሃሌሉያ። ኩልኹም ቅዱሳን ናብ ቤት እግዚኣብሔር እንኳዕ ብደሓን መጻእኩም። ዕሽርናን ሞባእናን ናይ ፍታው ህያብናን እናሃብና ኣብቲ ዝቕጽል መደብና ክንከይድ ኢና። መጀመርያ መተንባህታ ዘለና ሓድሽ ነገር ክንዛረብ ኢና። ብድሕሪኡ ናብ ቃል እግዚኣብሔር ክንከይድ ኢና። ኣዝዩ ባህ ዘብል መዓልቲ እዩ ሎም መዓልቲ። ከምቲ እግዚኣብሔር እዛ ዓመት እዚኣ ክትኣቱ ከላ ኣብ ልብና ዘቐመጦ፣ እዛ ዓመት እዚኣ ዓመተ ምጥሓስ፣ ዓመተ ብሬክትሩ ኢልናያ። 2025 ዓመተ ምጥሓስ ትኾነልና ኣላ። ሎም መዓልቲ ሓደ ምጥሓስ ኣለና፣ ሓደ ብሬክትሩ ኣለና። ድሕሪ ፕሮግራም ናይ ደቅና ኢንግሊሽ መድኃኔዓለም ኢቫንጀሊካል ቸርች ኢንግሊሽ ሰርቪስ ኢና ክንጅምር። ብእንግሊዝኛ ዝካየድ መደብ ኣገልግሎት ነቲ ዝስዕብ ጀነሬሽን፣ ነቲ ዝስዕብ ወለዶ ዝቕጽል ክህልወና እዩ ማለት እዩ። ክብሪ ንኣምላኽ ይኹን። ስለዚ ሓደ ምጥሓስ እዩ፣ ንጥሕስ ኢና ዘለና። ክብሪ ንኣምላኽ ይኹን። ብነፍሲ ወከፍ ህይወትኩም በብግልኹም እግዚኣብሔር ዘርእየኩም ዘሎ ምጥሓሳት ከም ዘሎ ይኣምን እየ። እግዚኣብሔር ንንጽልዮ ጸሎት፣ ንዕኡ ንንጽበዮ ምጽባይ ሸለል ኣይብሎን እዩ። ሲሪየስ እዩ ዝወስዶ። ንነፍሲ ወከፍና ኸኣ ኣብ ቤትና፣ ኣብ ህይወትና፣ ኣብ ደቅና፣ ኣብ መነባብሮና ኣብዚ ዓመት እዚ ምጥሓስ ክኾነልና እሙንን ጻድቕን እዩ። ክንጥሕስ ኢና፣ ክንጥሕስ ኢና። ኣሜን ዶ? ዝኣመነ ኣሜን ይበል። ኣሜን። ምጥሓስ ክኾነልና እዩ። ክብሪ ንእግዚኣብሔር ይኹን። ስለዚ ሎሚ ኣገልግሎትና ፋዱስ ምስ ወዳእና፣ ብድሕሪኡ ደቅና ክመጹ እዮም፣ እዚ ቦታ እዚ ክጥቀሙሉ እዮም። ንሕና እውን ምስኦም ክንካፈል፣ ከነተባብዖም ናይ ግድን ስለ ዝኾነ ምስኦም እውን ክንካፈል ንኽእል ኢና ማለት እዩ። እግዚኣብሔር ይባርካ። ዳንኤል ይበሃል። ኩላኻትኩም እንኳዕ ደሓን መጻእካ በልዎ። እግዚኣብሔር ይባርካ። እንቋዕ ብደሓን መጻእካ ናብ ቤት እግዚኣብሔር። ክብሪ ንኣምላኽ ይኹን። ጋሻ እዩ ነዚ ዓዲ እውን። ስለዚ ትረኽብዎ ከለኹም ጽቡቕ ጌርኩም ሰላም በልዎ። እንቋዕ ደሓን መጻእካ በልዎ። ክብሪ ንኣምላኽ ይኹን። ካልእ ንመጀመርያ ግዜ ዝመጸ ጋሻ እንተሎ ሰላም ክብል ይደሊ። ክብሪ ንኣምላኽ ይኹን። ኩልና እቶም ዘለና ኢና። እንቋዕ ደሓን መጻእኩም ነፍሲ ወከፍኩም። ነቲ ብጥቓኹም ዘሎ ብጻይኩም ንኣኻ ኣብ ቤት እግዚኣብሔር ብምርኣየይ ሕጉስ ኢለ ኣለኹ። እዚ ናይ ሰብ ባህሪ እንታይ ይመስለኩም? እወ፣ እወ፣ ኣድምቕ ኣብልዎ ዳ፣ ኣይትልመድዎ፣ ፍረሽ ይኹንኩም። ንኣኻ ኣብ ቤት እግዚኣብሔር ብምርኣየይ ሕጉስ ኢለ ኣለኹ። ክብሪ ንኣምላኽ ይኹን። እግዚኣብሔር ይመስገን። ዘለና መደባት እቲ ካላንደር ፖስት ገይረ ኣለኹ ኣብቲ ዋትሳፕ፣ ርኢኹሞ ክትኮኑ ተስፋ ይገብር። እቲ ዋትሳፕ መራኸቢ ኮሚኒኬት ንገብረሉ ስለ ዝኾነ ኩሉ ግዜ ገለ ነገር ክትርእዩ ከለኹም ቸክ ግበርዎ። ሸለል ኢሉ ንኻልእ ሸለል ተበልኩምዎ ደሓን፣ ንዕኡ ግን እቲ ኢንፎርሜሽን ከይሓልፈኩም ቸክ ግበርዎ ኢኹም። ኣብቲ ዝመጽእ ዘሎ ጁን 7 መደብ ሰብ ሓዳር ኣለና። ኣይትረስዕዎ። ጁን 29 ከኣ ጸሎት ንምሩቓት ግራጁዌት ንዝገብሩ ኩሎም ብሓባር ናብ ኣምላኽ ዴዲኬት ክንገብሮም ኢና፣ ክንጽልየሎም ኢና። ሓደ ምዕራፍ ወዲኦም ዝበዝሕ ምዕራፍ ኣብ ቅድሚኦም ዝነውሐ ምዕራፍ ስለ ዘሎ እግዚኣብሔር ክመርሖም ንደቅና ከነማዕቁቦም ኢና ኣብ 29 ጁን። ካልእ ቀስ ኢልና እቲ መተንባህታ ክንነግረኩም ኢና። ኣብ ጁላይ ዘሎ ኣብ ኣውገስት ዘሎና መተንባህታታት ክነግረኩም ኢና። ክብሪ ንኣምላኽ ይኹን። ንሎሚ ዘለኒ መተንባህታ ግን እዚ እዩ ማለት እዩ። ክብሪ ንጎይታ። ኩላህና ካብ ዘለናዮ ብክልተ እግርና ደው ክንብል ኢና እቶም ንኽእል። ኣብ ቃል ኣምላኽ ሎሚ እንመሃሮ ምስዚ መዝሙርና እውን ዝኸይድ እዩ። ኩላህና መጽሓፍ ቅዱስና ኣልዒልና መጀመርያ እቲ ኣዋጅ ንእውጆ፣ ኩሉ መዓልቲ ክንእውጅ ኢና። ብድሕሪኡ ናብ ቃል እግዚኣብሔር ክንከይድ ኢና። መጽሓፍ ቅዱስና ሓፍ ኣቢልና፣ ብጣዕሚ ዘገርም እዩ። ነዚ መጽሓፍ ቅዱስ እዚ ቃል ኣምላኽ ኢልና ክንእውጅ ከለና ምናልባት ምስ ለመድናዮ ቀሊል ነገር ኮይኑ እዩ ዝስምዓና። ምስ ብዙሓት ሰባት እዛረብ እሞ ኣብቲ ዝዛረቦ ዘረባ፣ ምስቶም ሰባት ክዛረብ ከለኹ ገሊኦም ቤተ ክርስቲያን ይመጹ እዮም፣ ገሊኦም ቤተ ክርስቲያን ኣይመጹን እዮም። ከተዛርቦም ከለኻ ሕጂ ዘሎ እምነት ዘስገድግድ እዩ፣ ዕግርግር ዘብለካ ዓይነት እምነት እዩ ዝሰምዕ ዘለኹ። ቀዳማይ ንመጽሓፍ ቅዱስ ከም መጽሓፍ ቅዱስ ጌርካ ናይ ምቕባል ነገር ኮምፕሊትሊ የለን። እቲ ሓቂ ናትካ፣ ንዓይ ከኣ ናተይ ሓቂ፣ ነናህና ዝኾነ ሓቂ እዩ ዘሎና ዝብል ብፍላይ ኣብ ኣሜሪካ ማዕቢሉ እዩ ዘሎ። ነናተይ ሓቂ ኣለኒ፣ ነናህና ኣምላኽ ከኣ ኣለና ኣብ ዝብል ደረጃ እዩ። ንስኻ ናትካ ትፈልጦ ዝሰኣልካዮ ኣምላኽ ኣሎካ፣ ኣነ ኸኣ ናተይ ዝፈልጦ ዝሰኣልክዎ ናተይ ኣምላኽ ኣለኒ፣ ንዓይ ዝኾነ ዝበሃለሉ ደረጃ እዩ ዘሎ ማለት እዩ። ዘጋጥሙኒ ሰባት ከምኡ ዓይነት ኣተሓሳስባ ዘለዎም፣ በቃ ካብቲ ናይ ኣምላኽ ነገር ዝሸፈተ፣ በቃ ኣምላኽ ኣሕሊፉ ዝሃቦ እምሮ፣ ከምኡ ዓይነት ኣተሓሳስባ ንኸተረድኦም ኣዝዩ ጭንቂ። ወንጌል ንኽትነግሮምሲ ኣዝዩ ጭንቂ። ስለዚ እዚ ቃል ኣምላኽ፣ እዚ መጽሓፍ ቅዱስ ከም ቃል ኣምላኽ ጌርና ኣሚንና ምቕባልና ቀሊል ከይመስለኩም። ካልእ መሰረት ከኣ የብልናን። እንድሕር ንመጽሓፍ ቅዱስ ከም ቃል ኣምላኽ ዘይወሲድናዮስ ብምንታይ ኢና ክንመሃር? ብምንታይ ኢና ክንዘራረብ? ብምንታይ ኢና ክንምራሕ? ብኸመይ ጌርና ኢና ንኣምላኽ ንፈልጦ? በየን ኢና እሞ እንታይ እሞ ኣለና? ኣምላኽ ንዓና መምርሒ ክኾነና፣ ብኡ ጌርና ንኡ ክንረኽቦ፣ ብኡ ጌርና ንኣምላኽ ክንፈልጦ እተዋህበና መንገዲ መጽሓፍ ቅዱስ ጥራይ እዩ። ካልእ እንተሎ ሓቀኛ መንገዲ ኣይኮነን። እታ ሓቂ ሓንቲ እያ። ብዙሕ ሓቅታት የለን። ብዙሕ ሓቅታት እንተሎ ሓሶት እዩ ማለት እዩ። ብዙሕ ሓቂ ክህሉ ይክእልን እዩ። ሓቂ ሓደ እዩ። ሓቂ እግዚኣብሔር እዩ። ሓቂ ጎይታናን መድሓኒናን የሱስ ክርስቶስ እዩ። ሓቂ መንፈስ ቅዱስ እዩ፣ መንፈስ ሓቂ። ሓቂ ቃል እግዚኣብሔር ጥራይ እዩ። ስለዚ ብኸምዚ ዓይነት ርድኢት ኣእምሮና እንተዘይገዚእናዮ፣ ብኸምኡ ዓይነት ኣረኣእያ ክንርኢ ኸዓ እንድሕር ዘይጀሚርና፣ ነግረኩም ኣለኹ፣ ኣብ ቤት ኣምላኽ እናመጸ ንመጽሓፍ ቅዱስ ከም ቃል ኣምላኽ ዘይሪኦ ሰብ ኣሎ። ካብኣቶም ሓደ ክንከውን ኣይግበረና፣ ኣይንኹን። ንሕናስ ነቲ ቃል ኣምላኽ እግዚኣብሔር ዝሃበና፣ ኣምላኽ ብምግላህ ንቅዱሳኑ ዝሃቦም፣ መንፈሱ ኣተንፊስዎ ዝተጻሕፈ ህያው ዝኾነ ቃል ኣምላኽ፣ ህያው ዝኾነ ቃል ኣምላኽ ዘስልጥ ሓቂ ዝኾነ ቃል ኣምላኽ ኢና ንኣምን። ስለዚ መጽሓፍ ቅዱስ ቃል ኣምላኽ እዩ ክንብል ከለና፣ ኣነ እዚ ኩሉ ስለ ዝሰምዕ ክብሎ ከለኹ ናይ ብሓቂ ኣብ ውሽጠይ እናተገረምኩ እየ ዝብሎ። መን እየ ኣነ እግዚኣብሔር ነዚ ቃሉሲ ቃል ኣምላኽ ኢለ ክቕበሎ ዝረድኣኒ ኣምላኽሲ ኣነ መን እየ? እዚ ብርሃን እዚ ክረክብ ኣነስ መን እየ? ከምቶም ካልኦት፣ ከምቶም ዝጠፍኡ፣ ከም በሃም እንስሳ ጠፊኦም ኣብ ፈቐድኡ ዘለዉ ደሓን ኣለና ዝብሉስ ከምኦም ክኸውን እኽእል ነይረ እንዴ? ፍቕሪ እግዚኣብሔር ግን ተገሊጹ ንዓይ። ፍቕሪ እግዚኣብሔር ንዓኹም ተገሊጹልኩም። ብገርህኹም እግዚኣብሔር ረኺብኩም። እቲ ሓቂ ኸዓ ገሊጹልኩም። ስለዚ ቀሊል ነገር ከይመስለኩም። ነዚ መጽሓፍ ቅዱስ እዚ ቃል ኣምላኽ ኢለ ተቐቢለዮ ኣለኹ። ከተንብብዎ ከለኹም ቃል ኣምላኽ ከም ዝዛረበኩም ጌርኩም ክትሰምዕዎ ከለኹም እዚ ውህበት ኣምላኽ እዩ። ዕድሎት እዩ። እግዚኣብሔር ዓዲልኩም፣ እግዚኣብሔር ዓዲሉና። ስለዚ ቀሊል ነገር ጌርና ከይንወስዶ ክንእውጆ ከለና ከዓ ማለትና ኮይኑ ክንእውጆ ኢና። ዓለም እናሰምዐት፣ ኩሉ እናሰምዐ፣ ኩላና ብሓደ ኮይንና እዚ መጽሓፍ ቅዱስ እዚ ናተይ እዩ፣ እቲ ኣብኡ ተጻሒፉ ዘሎ ኩሉ ግና ቃል ኣምላኽ ከም ዝኾነ ብምሉእ ልበይ ይኣምኖ እየ። ክብሪ ንኣምላኽ ይኹን። ኩላትና ቀዳማይ ጢሞቴዎስ፣ ካልኣይ መልእኽቲ ጳውሎስ ናብ ጢሞቴዎስ ምዕራፍ 1 ኣውፂእና ከነንብብ ኢና። ካልኣይ ጢሞቴዎስ ምዕራፍ 1። ክሳዕ ጥቕሲ 6 ዘሎ ሓቢርና ከነንብቦ ኢና። ጥቕሲ 7፣ ጳውሎስ ከምታ ተስፋ ናይታ ኣብ ክርስቶስ የሱስ ዘላ ህይወት፣ ብፍቓድ ኣምላኽ ሃዋርያ የሱስ ክርስቶስ ዝኾነ፣ ናብ ጢሞቴዎስ ፍቑር ወደይ፣ ካብ እግዚኣብሔር ኣቦናን ካብ ክርስቶስ የሱስ ጎይታናን ጸጋ፣ ምሕረት፣ ሰላም ምሳኻ ይኹን። እታ ኣባኻ ዘላ ልግሚ ዘይብላ ቅድም ኣብ ሎይስ ዓባይካ ኣብ ኦውኒቄ ኣዴኻን ዝሓደረት እምነት እናዘከርኩ፣ ኣባኻ ድማ ከም ዘላ ተረዲኤ ኣለኹ። ንብዓትካ ዘኪረ ብታሕጓስ ምእንቲ ክመልእሲ፣ ክርእየካ እናናፈቕኩ፣ ብጸሎተይ ለይትን መዓልትን ከየብከርኩ እናዘከርኩኻ፣ ነቲ ካብ ኣቦታተይ ጀሚረ ብንጹሕ ሕልና ዘገልግሎ ዘለኹ ኣምላኽ ኣመስግኖ ኣለኹ። ጥቕሲ 6 እታ ንሪኣ ሎሚ ንሳ እያ። በዚ ምኽንያት እዚ ኣምላኽሲ መንፈስ ሓይልን ፍቕርን ቅጽዓትን እምበር መንፈስ ፍርሃት ኣይሃበናን እሞ፣ ነቲ ብምንባር ኢደይ ኣባኻ ዘሎ ውህበት ኣምላኽ ከተሐድሶ እዘክረካ ኣለኹ። ኩላህና ንጸሊ ኣብ ዘለናዮ። እግዚኣብሔር ኣምላኽና፣ በዛ ሰዓት እዚ ኣብ ቅድሜኻ ንቐርብ ኣሎና። ኣብ ዙርያ ቃልካ ተረኺብና ኣለና እሞ፣ ኣምላኽ፣ ንቓልካ ክትከፍተልና፣ ንቓልካ ከተብርሃልና፣ ብርሃን ቃልካ እግዚኣብሔር ኣብ ልብና ከብርህ፣ ጎይታ ንቓልካ ኣብ ማእከልና ክተግሃሉ ብስም ኢየሱስ ክርስቶስ ንጽሊ ኣሎና። ዎ እግዚኣብሔር፣ ንስኻ መሃረና፣ ብቓልካ ኩሎም ደቅኺ ካብ እግዚኣብሔር ዝተማሃሩ ክኾኑ እዮም ከም ዝበልካ፣ ዎ እግዚኣብሔር፣ ደቅኻን ውሉድካን ኢና እሞ፣ ንስኻ ተዛረበና፣ መሃረና፣ ንውሽጥና ኣስምዓዮ። በዚ መዓልቲ እዚስ ገለ ትብለና ኣብ ልብና ሒዝና ክንከይድ ክትረድኣና ብስም ኢየሱስ ክርስቶስ ንጽሊ። ስጋን ደምን ጸጥ ይበል፣ መናፍስቲ እከይ ጸጥ ይበሉ። መንፈስካ ግና ብምልኣት ኣብ ማእከልና ይስራሕ። ኩሉ ክብሪ ንስምካ፣ ምሳና ስለ ዘለኻ ተመስገን፣ ብሽም የሱስ ኣሜን። ኣብዚ ዘለናዮ ኮፍ ክንብል ኢና እሞ፣ ሎም መዓልቲ ክንዛተየሉ ሒዘዮ መጽየ ዘለኹ መልእኽተይ ብዛዕባ ትብዓት እዩ። ኣምላኽሲ መንፈስ ትብዓት እዩ ሂቡና ኢልዎ ንጢሞቴዎስ፣ መንፈስ ፍርሃት ኣይሃበናን ኢልዎ። እቲ መጽሓፍ ቅዱስ ከነንብብ ከለና ኣብቲ ናይ ረቡዕ ትምህርትና ትከታተሉ እንተ ደኣ ሃሊኹም፣ እቶም ሃዋርያት እቲ ሓላፍነት፣ እቲ ማንደይት እግዚኣብሔር ጎይታ ሰራዊት ምስ ሃቦም፣ ኢየሱስ እቲ ሓላፍነት ምስ ሃቦም፣ ብመንፈስ ቅዱስ ተልኢኾም ኣብ ኩሉ ዓለም ነቲ ወንጌል ከብጽሕዎ ክኸዱ ከለዉ፣ ዕዉታት ክኾኑ ኣብቲ ኣገልግሎቶም ካብ ዝገበሮም ሓደ ረቋሒ ትብዓቶም እዩ። ኣዝዩ ዘገርም ዓይነት ትብዓት እዩ ነይርዎም። ክሳዕ ንሞት ዘይፈርሁ፣ ውሽጦም ድግ ዝበለ፣ ቀጥ ዝበለ፣ ዝኾነ ይኹን ማዕበል፣ ዝኾነ ይኹን ኣሸጋሪ ነገር ከጋጥሞም ከሎስ፣ እቲ ውሽጦም ግና ነቲ ዝርእይዎ ዘለዉ ኩነታት ዝሓልፍ፣ ንዕኡ ዝተዓዛዘር ትብዓት መሊእዎም ከም ዝነበረ እናረኣና ንኸይድ። ብሓይሊ ብትብዓት ስለ ዘገልገሉ ኸኣ እዮም ንብዘላ ዓለም ብወንጌል ዕልቕልቕ ከብልዋ ዝኸኣሉ፣ ተባዓት ስለ ዝኾኑ እዮም። ተባዓት እዮም ዝወርሱ፣ ተባዓት እዮም ዝድይቡ፣ ተባዓት እዮም ዝጥሕሱ። ፈራሃት ንእግዚኣብሔር ከገልግልዎ ኣይክእሉን እዮም። ፈራሃት ክጥሕሱ ኣይክእሉን እዮም። ዝወላወሉ፣ ዝጠራጠሩ፣ ኣብ ዝኾነ ነገር ክበጽሑ ኣይክእሉን እዮም። ጢሞቴዎስ ኣብዚ ክጽሕፈሉ ከሎ፣ ኣብ ካልኣይ ጢሞቴዎስ ጳውሎስ ክጽሕፈሉ ከሎ፣ ኣዝዩ ክፉእ ዘመን፣ ኔሮ ዝተባህለ ናይ ሮማ ንጉስ ዝነበረሉ፣ ኣዝዩ ከቢድ ማዕበል፣ ዘይተሓስበ ከቢድ ማዕበል ንቤተ ክርስቲያን ዝመጸሉ፣ ሰባት ብሴፍ ዝስየፍሉ ዝነበሩ፣ ብመስቀል ዝስቀልሉ ዝነበሩ፣ ኣዝዩ ብፍላይ ንቤተ ክርስቲያን ዘስካሕክሕ ግዜ ከም ዝነበረ ኢና ንርኢ። ስለዚ ጢሞቴዎስ ጃጅዩ፣ ፈሪሁ፣ እቲ ጀሚርዎ ዘሎ ናይ ኣገልግሎት ጉዕዞኡ ክቕጽሎ ድዩ ከይቅጽሎ፣ ኣብ መወዳእታ ከብጽሖ ድዩ ወይስ ኣይከብጽሖን፣ ብዕድመ እውን ዕሸል ስለ ዝነበረ፣ እቲ ማዕበላትን እቲ ኣብ ውሽጢ ቤተ ክርስቲያን ኤፌሶን ተላዒሉ ዝነበረ ናይ ሓሶት ትምህርትን ኣዝዮም መፋልስ ዝኾኑ መምሃራን ሓሶት ተላዒሎም፣ ኣብኡ ኸኣ ብዙሕ ነገራት ይኸውን ስለ ዝነበረ፣ ጢሞቴዎስ ንኹሉ እቲ ማዕበላት ምስ ረኣዮ ልቡ ጃጅዩ፣ ፈሪሁ። ስለዚ ጳውሎስ እታ እምነት ኣብ ዓባይካ ዝነበረት፣ ኣብ ኣዴኻ ዝነበረት ጽንዕቲ እምነት ኣባኻ ኸኣ ከም ዘላ ርእየያ ኣለኹ። ብምንባር ኢደይ ከኣ ህያው ዝኾነ መንፈስ ተቐቢልካ፣ መንፈስ ቅዱስ ተመሊእካ ኣለኻ። ብምንባር ኢድ ሽማግለታት ክንበረልካ ከሎ፣ ኢድ መንፈስ ቅዱስ ክትምላእ ከለኻ ከኣ ብዛዕባኻ ትንቢት ተነጊሩ እዩ። እዚ ኩሉ ተነጊሩካ ኣሎ። ጢሞቴዎስ፣ እግዚኣብሔር ዝሃበና መንፈስ፣ መንፈስ ፍቕሪ፣ መንፈስ ጽንዓት፣ መንፈስ ሓይሊ እምበር መንፈስ ምጅጃው ኣይሃበናን። ቀጥ በል፣ ጽናዕ፣ ትባዕ ኢሉ ከበርትዖ ከሎ ንርኢ። ጢሞቴዎስ ከኣ ጉይኡ ብትብዓት ወዲኡ እዩ ማለት እዩ። ኢያሱ እውን ሓላፍነት ክቕበል ከሎ፣ ሙሴ ምስ ሃቦ እቲ ሓላፍነት፣ መንፈስ እግዚኣብሔር ኣብ ልዕሊኡ ምስ መጸ፣ ኢያሱ እውን ነዚ እልቢ ዘይብሉ ህዝቢ ክመርሖስ ይኽእል ድየ ዝብል ፍርሃት ስለ ዝሓዞ፣ ጽናዕ፣ ትባዕ ኢሉ ዶ ኣይኣዘዝኩኻን? እግዚኣብሔር ኣምላኽ ምሳኻ እዩ ኢሉ ንኢያሱ ከትብዖ ከሎ ንርኢ። ሕጂ ክንሪኦ ደልየ ዘለኹ፣ ምትባዕ ከም ዘድልየናስ ንፈልጥ ኢና። ተባዓት ክንከውን፣ ናብዝን ናብትን ዘይወዛወዙ፣ ትብዓት ዝተመልኡ ክንከውን። ጻድቃን ከም ሽደን ኣንበሳ ይተብዑ ተባሂሉ ተጻሒፉ ከም ዘሎ፣ ክንተብዕ ከም ዘለና ንፈልጥ ኢና። ግን ተባዓት ዲና? ትብዓት ኣለና ድዩ? ክንፈልጥ ግና፣ ትብዓትሲ መበገሲኡ እንታይ እዩ? ትብዓት ክህሉ ዘድልዩ ነገራት ኣለዉ፣ መትከላት ኣለዉ፣ ወይ ረቋሒታት ኣለዉ። ብዙሓት ክንዝርዝር ንኽእል ኢና። ኣርባዕተ ንትብዓት ዘድልዩ፣ ተባዕ ክትከውን ክገብሩኻ ዝኽእሉ ኣርባዕተ ነገራት ሎም መዓልቲ ክንርኢ ኢና። ኣርባዕቲኦም እንተዘይረኣናዮም ክልተ ነገራት ክንርኢ ኢና በቲ ዘለና ሰዓት። ሃዋርያት ተባዓት ክኾኑ ዝኸኣሉ፣ ቅዱሳን ኣቦታት ተባዓት ክኾኑ ዝኸኣሉ፣ ክሳዕ ንሞት ዘይፈርሁ፣ ክሳዕ ክንድዚ ህይወቶም ዝቐበጹ፣ ብማዕበል ዘይናወጹ ዝኾኑ ስለምንታይ እዩ? ዋይ? ክሳዕ ክንድዚ ትብዓት ካበይ መጸ? ክሳዕ ክንድዚ ትብዓት ካበይ እዮም ረኺቦሞ ኢልና እንተሓተትና፣ እቲ ቀዳማይ ንትብዓት መሰረቱ እምነት ብኣምላኽ እዩ። እምነት እዩ። እቶም ኣብ መጽሓፍ ቅዱስ ስሞም ተጠቒሱ እንረኽቦም ቅዱሳን፣ እቲ መሰረት ትብዓቶም እንታይ ከም ዝነበረ ክንምርምሮ ከለና፣ እቲ እምነቶም ብኣምላኽ ኮይኑ ኢና ንረኽቦ። ንኣብነት ንጉስ ዳዊት ኣብ ኣምላኽ ዝውከል፣ ኣብ ኣምላኽ ዓቢ እምነት ዝነበሮ ሰብኣይ እዩ። እቲ መሰረት ትብዓቱ ድማ እቲ እምነቱ ብኣምላኽ እዩ ነይሩ። ዳዊት ንጎልያድ ክገጥመሉ ከሎ፣ ኣብ ከኣልነት ኣምላኽ ኣሚኑን ተወኪሉን ስለ ዝነበረ እዩ። ክንድዚ ዝኣክል ዘይተኣደነ ሰብኣይ፣ ብኹሉ ነገር እተዓጥቀ ሰብኣይ ክመጾ ከሎ፣ ብትብዓት ዝገጠመሉ ብኣምላኹ ይኣምን ስለ ዝነበረ እዩ። ስለዚ ንትብዓት መሰረታ እምነት እያ። ሓዝዎ። ንትብዓት መሰረታ እምነት እያ። መዝሙር ዳዊት 27 ክዛረብ ከሎ ብጥቕሲ 1ን 3ን ዳዊት ከምዚ ኢሉ ኣሎ፣ "እግዚኣብሔር ብርሃነይን ምድሓነይን እዩ፣ ካብ መን ደኣ እየ ዝፈርህ? እግዚኣብሔር ሓይሊ ህይወተይ እዩ፣ ካብ መን ከ እየ ዝስንብድ? ገበርቲ እከይ ንስጋይ ክውሕጡ ሓደጋ ምስ ወደቑኒ፣ ወደረኛታተይን ጸላእተይን ባዕላቶም ተዛብዑ እሞ ወደቑ።" ጥቕሲ 3፣ "ክቃወመኒ ኢሉ ኩሉ ሰራዊት እንተ ዝሰፍር ልበይ ኣይፈርህን፣ ኲናት እውን እንተዝለዓለኒ እምነት ኣሎኒ።" ስለዚ ናይ ትብዓት መሰረት እምነት እዩ። ብኸኣልነት ኣምላኽ ምእማን፣ ብዕብየት ኣምላኽ ምእማን ተባዕ ይገብረካ። ኣብ ዕብራውያን ምዕራፍ 11 ኸድና ክንንብብ ከለና፣ ካብ ጥቕሲ 1 ስጋዕ ጥቕሲ 38 ብእምነቶም እተመስከረሎም፣ ትብዓቶም ዘርኣዩ ኣቦታት እምነት ኣብኡ ተዘርዚሮምልና ኣለዉ። ጸሓፋይ መልእኽቲ ዕብራውያን ንኹሎም እቶም ጀጋኑ እምነት ሓደ ብሓደ ክዝርዝር ምስ ጸንሐ፣ ግዜ ስለ ዝሓጸሮ፣ ኣብቲ መወዳእታ እቲ ምዕራፍ ከምዚ ገይሩ ነቲ ሓሳቡ ዛዘሞ። "እሞኸ?" ኢሉ ኣብ ጥቕሲ 32፣ ብዛዕባ እኒ ጊዴዎን፣ እኒ ባራቅ፣ እኒ ሳምሶን፣ እኒ ይፍታሄ፣ እኒ ዳዊትን ሳሙኤልን ነቢያትን እንታይ ክብል እየ? ብዛዕባኦም ከየዘንትወልኩም ግዜ ይሓጽረኒ። ንሳቶም ብእምነት ንመንግስታት ሰዓሩ፣ ጽድቂ ገበሩ፣ ነቲ ተስፋ እተገብሮ ረኸቡ፣ ኣፍ ኣናብስ ዓጸዉ፣ ንሓይሊ ሓዊ ኣጥፍኡ፣ ካብ ስሕለት ሰይፊ ደሓኑ፣ ኣብ ድኻም በርትዑ፣ ኣብ ውግእ ሓየሉ፣ ንሰራዊት ኣህዛብ ኣህደምዎም። ኣንስቲ ንምዉታት ብትንሳኤ ተቐቢለናኦም። ካልኦት ተሰቀዩ እሞ ዝሓይሽ ትንሳኤ ምእንቲ ክረኽቡ ኢሎም ምሕረት ኣይደለዩን። ገሊኦም ድማ ብልግጫን ብመግረፍትን፣ ኣብ ልዕሊ እዚ እውን ብመቑሕን ብማእሰርትን ተፈተኑ፣ ብዳርባ እምኒ ተቐትሉ፣ ተመገዙ፣ ተፈተኑ፣ ተሰይፎም ሞቱ። ኣጎዛ ኣባጊዕን ዲኖ ኣጣልን ተኸዲኖም ዘሩ፣ ሰኣኑ፣ ጸበቦም፣ ሓሳረ መከራ ጸገቡ። ዓለም ንኣታቶም ዘይትበቅዕ ኮይናስ፣ ኣብ በረኻታትን ኣብ ኣኽራንን ኣብ በዓትታትን ኣብ ጎዳጉድን ኮለል በሉ ኢሉ ነቶም ናይ እምነት ጀጋኑ ነዚ ኩሉ ዝጠቐስናዮ ዝዘርዘርናዮ ማዕበላትን መከራን ፈተናን ደው ኢሎም ክምህ ከይበሉ ክቃወምዎ ዝኸኣሉ እምነቶም ኣብ ኣምላኽ ዓቢ ስለ ዝነበረ እዩ። ናይ ኣምላኽ ዕቤት ተረዲእዎም ነይሩ። ናይ ኣምላኽ ከኣልነት ተረዲእዎም ነይሩ። ተደጊፎሞ ነይሮም፣ ኣሚኖሞ። እዚ ኩሉ ክኸውን ከሎስ ኣምላኽ፣ እቲ ዓቢ ኣምላኽ ኣሎ ኢሎም ብምሉእ ልቦም ኣብ ኣምላኽ ተወኪሎም ነበሩ። እቶም ኣቦታት እምነት ነቲ ዘጋጥሞም ዝነበረ ማእለያ ዘይብሉ ዘይተኣደነ ፈተናን ስደትን መከራን ስቓይን ብትብዓት ክገጥሙሉን ክስዕርዎን ዝኸኣሉ ኣብ ኣምላኽ ጽኑዕ እምነት ስለ ዝነበሮም ምዃኑ ንሓዞ። እቲ ነቲ ኣብ መን ኢኻ ትውከል ወይ ኣብ መን ኢኻ ትኣምን ዝብል ሕቶ እንህቦ ምላሽ ንትብዓትና ይውስኖ እዩ። ኣብ መን ኢኻ ትውከል? ኣብ ቅልጽም ስጋ? ኣብ ዘለካ? ኣብ መን ኢኻ ትውከል? በቲ ትውከሎ መሰረት ትብዓትካ ወይ ይዓቢ ወይ ዘይትባዕ ትኸውን ወይ ትብዓት ዓቢ ዘለካ ትኸውን። ከኣልነት ኣምላኽ ብተረድኣና መጠንን ኣብኡ ዘለና ትውክልትን ንትብዓትና ይውስኖ እዩ። ስለዚ ኣብ ከኣልነት ኣምላኽ ዝኣምንን ኣብኡ ዝውከልን ዘበለ ኩሉ ኣማኒ ተባዕ እዩ። ሃዋርያ ጳውሎስ ዓብይን ዘይተኣደነን ትብዓት ክህልዎ ዝኸኣለ ኣብ ከኣልነትን ዕብየትን ኣምላኽ ምሉእ ብምሉእ ይኣምንን ኣብኡ ይውከልን ስለ ዝነበረ እዩ። ነቲ ኣብ ኣምላኽ ዝነበሮ ትውክልቱ ኣብቲ ንጢሞቴዎስ ዝጸሓፎ መልእኽቱ ክዛረብ ከሎ፣ ብምኽንያቱ እውን እየ እዚ ሓሳረ መከራ እዚ ዝጸግብ ዘለኹ ምስ በለ፣ ግናኸ ብመን ከም ዝኣመንኩ እፈልጥ እየ፣ ነቲ ገንዘብ ሕድሪ ክሳዕ እታ መዓልቲ እቲኣ ምሕላዉ ከም ዝከኣሎ ተረዲኤ ኣለኹ እሞ ኣይሓፍርን እየ። ብመን ከም ዝኣመንኩ ስለ ዝፈልጥ እየ እዚ ኩሉ ዘይተኣደነ መከራ ዝቕበል ዘለኹ። ኣብ መወዳእታ ከብጽሓኒ ከኣልነት ዘለዎ ኣምላኽ ኣሎ ኢለ ይኣምን እየ። ኣብ መወዳእታ ከብጽሓካ ዝኽእል፣ ብዘየገድስ ኣብ ከባቢኻ ዘሎ፣ ብዘየገድስ ኣኽራን እንተንቀጥቀጡ፣ ማዕበላት ማያት እንተዓፈሩ፣ እንተሃመሙ፣ ብዝኾነ ይኹን ነገር ኣብቲ ህይወትካ ዘጋጥመካ ነገር እንተሎስ፣ ኢዱ ሓያል እያ እሞ ጼራትካሲ ክሳዕ እቲ መወዳእታ ከተብጽሓካ ከም ትኽእል ክትኣምን ይግባእ እዩ። ኣምላኽ ከኣሊ እዩ። ብኸኣልነት ኣምላኽ ምሉእ ብምሉእ ክንኣምን ከለና ኢና ተባዓት ንኸውን። ኣብቲ ንቅዱሳን ኤፌሶን ዝጸሓፎ መልእኽቱ ድማ ጳውሎስ ደጊሙ ብ6ይ ምዕራፍ ጥቕሲ 10፣ ብዝተረፈስ ኣሕዋተየ ብጎይታን ብጽንዓት ሓይሉን በርትዑ። በርትዑ። ብምንታይ እዩ እቲ ብርታዐ? ብጎይታን ብጽንዓት ሓይሉን። In the strength of his mighty። በርትዑ። ኣብቲ ጽንዓት ሃይሉ ተወከሉ። ኣብቲ ከኣልነቱ ተወከሉ። ኣብቲ ጸጋ ናቱ ተወከሉ። ንሱ ሓይሊ ክኾነኩም እዩ። ትብዓትኩም ኣብኡ ምስ ትውከሉ እዩ ዝመጽእ። እዚ ኣብዚ ኢልዎ ዘሎ ሃዋርያ ጳውሎስ፣ ትብዓት ዝርከብ ኣብ ዕብየትን ሓይልን ጎይታ ብምጽጋዕን ብምእማንን ከም ዝኾነ እዩ ዘፍልጥ። ኣብቲ ንጢሞቴዎስ ዝጸሓፎ ካልኣይ መልእኽቱ ኸኣ ከምዚ ኢልዎ ኣሎ ንጢሞቴዎስ፣ ኣታ ወደይ እምበኣርሲ በቲ ኣብ ክርስቶስ የሱስ ዘሎ ጸጋ ደልድል ኢሉ ኣብቲ ዕብየትን ብርታዕን ጸጋ ጎይታ ተወኪሉ ክተብዕ ንጢሞቴዎስ መኸሮ። ትብዓት ኣብ ዕብየትን ከኣልነትን ሓልዮትን ኣምላኽ ብምውካል እዩ ዝርከብ። ኣመንቲ በቲ ዘጋጥመና መከራን ስደትን ማዕበላት ህይወትን ሰገጥ ከይበልና ተቢዕና ደው ክንብል ዝገብረና እቲ ኣብ ከኣልነት ህያው ኣምላኽ ዘሎና እምንቶን ትውክልትን እዩ። ኣብ ሓይሊ ኣምላኽ እንተተወኪሎም፣ ፍቓድ ኣምላኽ ዘይኮነ ኣብ ህይወቶም ከም ዘይፍጸም፣ ኣምላኽ ካብ ኩሉ ተጻባኢ ብሓይሉ ከም ዝዕቅቦም እቶም ዝኣምኑ ይፈልጡ እዮም። ዘማራይ ዳዊት ከምዚ ኢሉ ኣብ መዝሙር ዳዊት 31 ጥቕሲ 23፣ ኣቱም ቅዱሳኑ ኩልኹም ንእግዚኣብሔር ኣፍቅርዎ፣ እግዚኣብሔር ንእሙናት ይሕልዎም እዩ፣ ንዕቡያት ከኣ ኣብዚሑ ይፈድዮም እዩ። ኣቱም እግዚኣብሔር ተስፋ ትገብሩ ኩልኹም በርትዑ፣ ልብኹም ከኣ ይጽናዕ እብል። ንእግዚኣብሔር ምፍቃር፣ ንእግዚኣብሔር ምውካል፣ ኣብኡ ምጽጋዕ፣ እግዚኣብሔር ንእሙናቱ ከም ዝሕልዎም ከኣልነት ከም ዘለዎ ምፍላጥን ምርዳእን፣ ኣብ ኣምላኽ ምውዳቕ፣ ኣብ ኣምላኽ ምድጋፍ ተባዕ ይገብረካ እዩ። ተባዕ። ትብዓትና ዝጎድል እምነትና ክጎድል ከሎ እዩ። ትብዓትና ዝጎድል ብዛዕባ እግዚኣብሔር ዘለና ርድኢት ክጎድል ከሎ እዩ። ብዛዕባ እግዚኣብሔር ዘሎና ፍልጠት ክጎድል ከሎ እዩ። መን እዩ እግዚኣብሔር ንኣኻ? መን እዩ ኣምላኽ ንኣኻ? ክሳዕ ክንደይ ኢኻ ትውከሎ? ክሳዕ ክንደይ ኢኻ ብኡ ትድገፍ? ስለዚ ተባዕ ድየ ወይስ ፈራህ ክትብል ከለኻ፣ ቅድሚኡ ግን ክሕተት ዘለዎ፣ ኣምላኸይ ይፈልጦ ድየ? ኣምላኸይ ብምሉእ ልበይ ተወኪለዮ ኣለኹ ድየ? ክንድቲ ኣብ ኣምላኽካ ተወከልካዮን ክንድቲ ዝፈለጥካዮን ትብዓትካ ዓብዪ እዩ ዝኸውን። ብኣንጻር ክንሪኦ ከለና፣ ኣንጻር ትብዓት ፍርሃትን ጥርጥርን እዩ። ፍርሃትን ጥርጥርን ኣብ ኣምላኽ ካብ ዘይምውካልን ብዛዕባ ኩሉ ከኣልነት እግዚኣብሔር ምሉእ ምርዳእ ካብ ዘይምህላውን እዩ ዝመጽእ። ብሓቂ ከኣልነትን ዕብየትን እግዚኣብሔር ተረዲኡ ኣብ እግዚኣብሔር ምሉእ ልቡ እተወከለ ሰብ ብዝሰምዖን ብዝርእዮን ኣይፈርህን፣ ድምብርጽ እውን ኣይብሎን እዩ። ልቡ ኩሉ ግዜ ብኣምላኹ ትብዓት እተመልአ እዩ። ስለዚ ትብዓት መሰረቱ ወይ እቲ ቀዳማይ ረቋሒ ትብዓት ብህያው እግዚኣብሔር ኣምላኽ ምእማን እዩ። ብህያው እግዚኣብሔር ኣምላኽ ምእማን። ሓደ ግዜ ሲ ሓደ ሓው ቀደም ማለት እዩ፣ ንኣሽቱ ከለና፣ ገና ኮይና ኣገልግሎት ጀሚርናስ ሓንቲ ኸ ኣይንፈልጥን ኢና። ሕጂ ሓድሽ ጋሻ ነገር ሒዙልና መፅዩ። ተኣኪብና ከምዚ ኮፍ ኢልና፣ ኣነስ እግዚኣብሔር ተዛሪብኒ ይብለና። እንታይ ተዛሪብካ? ሙሉእ ግዜኻ ሃበኒ ኢልኒ። እንታይ ዝብልዎ ሙሉእ ግዜኻ? ከመይ ጌርካ ሙሉእ ግዜኻ ንኣምላኽ ክትቦ? ንሕና ኣይንፈልጥን ኢና። ሙሉእ ግዜኻ ክትቦ እንታይ ማለት? ኣይክትሰርሕን ኢኻ? ኣይሰርሕን እየ። ኣይትመሃርን ኢኻ? ኣይመሃርን እየ። ትምህርቲ ግዲ ጸሊኡ ነይሩ ኮይኑ ማለት። ኣይመሃርን እየ እብለና። እንታይ ደኣ ክትገብር? ንዕኡ ከገልግሎ። እሞ ተጸሊሉ እዩ ዝወዲልና። ንዕኡ ከገልግሎ እየ። ደሓር እንታይ ኢልና? ፋሚሊ ኣለዎ፣ ቤተሰብ ኣለዎ፣ ኣቦኡ የለን። ስምዓ እንዶ፣ መን ከናብሮ ደኣ እዚ ስድራኸ? ንስኻ ክትሰርሕ ኣለካ ሕጂ፣ ዓጀውጀው ኣይትበል ኢልናዮ ማለት እዩ። ዓጀውጀው ኣይትበል። ስራሕካ ትሰርሕ፣ ቤትካ ትኣሊ፣ ናብራኻ ትኣሊ፣ ከማና ከም ኩልና ኸኣ ትኸውን። ኣነስ ከምኣስ ኣይገብራን እየ፣ እንቅጽ ኣቢሉና። ደሓር እንታይ ኢሉና? እታ ቃል ዝበላ እስካ ሕጂ ዘይርስዓ። እንታይ ኢሉና? ንሰማይን ንምድርን ዝፈጠረ፣ ንኹሉ ኸኣ ዘመሓድር ዘሎ እግዚኣብሔር ንዓይ ምምሕዳር ተጨኒቕዎ ኣምላኸይ ኣይኹን ኢሉና። ነዚ ኩሉ ዘመሓድር ዘሎ ንዓይ ንሓደ ሰብ ምምሕዳር እንድሕር ስኢኑ፣ ከገልግሎ ጸዊዕኒ ንዓይ ከመሓድረኒ እንተዘይክኢሉ፣ ከንብረኒ እንተዘይክኢሉ ኣምላኸይ ኣይኹን ኢሉ። እታ ዘረባ ከቢዳሃና፣ ሽዑ ሰልዲ ስለ ዘይብልና ሕርካም 10 ዋፂና ሂብናዮ። መቸም እንታይ ይግበር? ሓልዮትና ሙሉእ እዩ ነይሩ ማለት እዩ። ስለዚ ክሳዕ ክንድዚ ንኣምላኽ ክንኣምኖ ዘየለ እውን እንተኾነ፣ ዝኾነ ይኹን ነገር ኣብ ኣምላኸይ ተደጊፈስ ኩሉ ክህልወኒ እዩ። ኣምላኸይ ከስግረኒ እዩ። ኣምላኸይ ከዕውተኒ እዩ፣ ክጥሕስ እየ። እግዚኣብሔር ምሳይ እዩ፣ ከኣሊ እዩ ኣምላኸይ ኢልና ደው ክንብል እንኽእል። ሽዑ እዩ ትብዓትና ዓቢ ዝኸውን። ሽዑ ኢና ተባዓት ንኸውን። ክምህ ዘይብሉ፣ ንድሕሪት ዘይምለሱ ሰባት እንኸውን። ከኣልነትን ዕብየትን እግዚኣብሔር ተረዲኡ ኣብ እግዚኣብሔር ብምሉእ ልቡ ዝተወከለ ሰብ ብዝሰምዖን ብዝርእዮን ኣይፈርህን፣ ድምብርጽ እውን ኣይብሎን እዩ። ልቡ ኩሉ ግዜ ብኣምላኹ ትብዓት ተመልአ እዩ። ስለዚ ንትብዓት መሰረቱ ወይ እቲ ቀዳማይ ረቋሒ ትብዓት ብህያው እግዚኣብሔር ምእማን እዩ። ዕብየት ኣምላኽ ኣብ ልቡ እተሰወጦ፣ ኣብ ዕብየት ኣምላኽ ድማ ዝውከል ሰብ ንዝገጥሞ ዘይምቹእ ነገራት ንኣምላኽ ተኣሚኑ እዩ ብዓወት ዝገጥመሉ። ኣይፈርህን። ዝኣምን ኣይፈርህን እዩ። እምነት ንፍርሃት ተባርራ እያ። እምነት ንጥርጥር ተባርራ እያ። እምነት ንምጉርምራም ተባርራ እያ። ዘይምእማን ኣብ ምጉርምራም፣ ዘይምእማን ኣብ ፍርሒ፣ ዘይምእማን ኣብ ምሽባር እዩ ዘእትወካ። ብኣምላኽኩም እመኑ። በቲ ዓቢ ኣምላኽ እመኑ። ትብዓትኩም እናወሰኸ ክኸይድ እዩ። ቃል እግዚኣብሔር ክነግረና ከሎ መዝሙር ዳዊት 46 ከምዚ ይብለና፣ "ኣምላኽ ንኣና መዕቆብን ሓይልን ብጸበባ ኸዓ ፍጡን ረድኤትን እዩ። ስለዚ ምድሪ እንተተገልበጠት፣ ኣኽራን ኣብ መዓሙቕ ባሕሪ እንተተናወጹ፣ ማያቱ እንተሃመመን እንተዓፈረን፣ ኣኽራን ብነድሮም እንተንቀጥቀጡ፣ ንሕናስ ኣይንፈርህን ኢና።" ዋይ! ኣምላኽ ያዕቆብ ረድኤትና እዩ። ኣምላኽ እስራኤል ረድኤትና እዩ። ንኣምኖ ኣምላኽ ንኹሎም እዞም ተጠቒሶም ዘለዉ ዝፈጠሮምን ኣብ ትሕቲ ቁጽጽሩ ዝኾኑን እዮም። ንኣምኖ ኢና ኣምላኽ። ምድሪ እንተተተርተረት፣ እንተንቀጥቀጠት፣ ኣብ ባሕሪ ዘለዉ ኣኽራናት እንተተናወጹ፣ ማዕበል እውን እንተኾነ፣ ንሕናስ ኣይንፈርህን። እስኪ ኩላና ከምኡ ንበል፣ ንሕናስ ኣይንፈርህን ኢና። ዝፈርሀ እንተሎ ሎሚ ትብዓቱ ይመለስ። ንሕናስ ኣይንፈርህን ኢና። ንምንታይ? ኣምላኽ ኣሎና። ንኣምኖ ኣምላኽ ኩሉ ከኣሊ ዝኾነ። ስለዚ ቀዳማይ ኢንግሪድየንት፣ ቀዳመይቲ ንትብዓት መሰረታ እምነት እያ። ኩላህና እምነት ንበል። ንፍርሃት ተባርራ እንታይ እያ? ንፍርሃት ተባርራ ኩላህና እምነት። እምነት ብመን? ብኸኣልነት ኣምላኽ፣ ብዕብየት ኣምላኽ፣ ብኣምላኽ እስራኤል፣ ብያህዌ ኣምላኽ፣ ብኻልእ ኣይኮነን። በዚ ሓቀኛ ኣምላኽ ሰማይን ምድርን ኣብኡ ዘሎ ኩሉ ዝረአን ዘይረአን ዝገበረ፣ ንኹሉ ኸዓ ብቓሉ ኣጽኒዑ ሒዝዎ ዘሎ፣ ንኹሉ ዘመሓድሮ ዘሎ እግዚኣብሔር ብኡ እኣምን። ክልተ ኣእጋርና ምድሪ ረጊጽና ደው ከም እንብል ክንድኡ ንእግዚኣብሔር ክንውከሎ እዩ ዝደሊ። ሓንሳእ ሓንሳእ ንኣምኖ ዘለና ይመስለና እሞ፣ እንተተፈተሽና ግን ብሓቂ ንእግዚኣብሔር ተወኪልናዮ ምህላውና ዘጠራጥር ነገር ኮይኑ ንረኽቦ ኢና። ማዕበል ክመጽእ ከሎ ሸበድበድበድበድ፣ ዜና ክንሰምዕ ከለና ሸበድበድበድበድ፣ ገለ ኮይኑ ክኸውን ከሎ ሸበድበድበድ፣ ዋላ ጸሎትና እዩ ዘፍልጥ ማለት እዩ። ሸበድበድበድበድበድበድ። ኖ፣ ብኣምላኹ ዝኣምን ህዝቢ ሸበድበድ ኣይብል። ብኣምላኹ ዝኣምን ህዝቢ ኣየጉረምረምን እዩ። ሰላም ኣለዎ፣ ሰላም። ካብ ኣእምሮ ዝበልጽ ሰላም ዝገዝኦ እዩ ዝኸውን። ዝዓረፈ እዩ ዝኸውን። ህድኡ ብኣምላኽኩም እመኑ ዝብል ጽሑፍ ኣሎ። እግዚኣብሔር ኣሎ። እቲ ኣለኹ እየ ኣለኹ፣ ዘለኹ እየ ዘለኹ ዝበለ እቲ ኣለኹ ሽሙ እግዚኣብሔር ኣሎ። ኣሎ። ስለዚ እሱ ስለ ዘሎ ነብር ኣለኹ። እሱ ስለ ዘሎ ኸዓ ብህይወት ክነብር እየ። ዝኾነ ይኹን እንተኾነ ኣሎ ንሱ። ኣብ ኢዱ እየ ዘለኹ። ኣብ ኢዱ። ሕያዋይ ጓሳ ኢልና ክንዝምር ጸኒሕና ሎሚ። ሕያዋይ ጓሳ የሱስ። ንኣምላኽ ንስኻ መዕቆብየይ ኢኻ ኢልካ ተደጊፍካዮ ኢኻ እዩ። ኣሚንካዮ ኢኻ እሞ፣ እዚ ኩሉ ዝተባህለ ፌራን ገለን እንተመጸስ ኣባኻስ ኣይክበጽሕን እዩ። ስለዚ ብእግዚኣብሔር ምእማን ቀዳማይ ረቋሒ ናይ ትብዓት ከም ዝኾነ ንሓዞ። እታ ካልኣይቲ ረቋሒት ብኣ ክንወዲ ኢና። እታ ካልኣይቲ ናይ ትብዓት መሰረት ከኣ ንጹህ ሕልና እዩ። ንጹህ ሕልና ማለት ዘይንጹህ ሕልና ትብዓት ይኸልኣካ እዩ። ንጹህ ሕልና ኸኣ ትብዓት ይበካ። ኣብ ውሽጥኻ ዝነቕፈካ ወይ ዝኸሰካ ወይ ሕርኽርኽ ዝብለካን ነገር ዘይብልካ ካብ ምዃን እዩ ትብዓት ዝመጽእ። ኣብ ውሽጥኻ፣ ኣብ ውሽጡ ክሲ ዘለዎ ሰብ ትብዓት ክህልዎ ብፍጹም ኣይክእልን። ከሳሲ ነገር ኣብ ውሽጥኻ እንተሊካ፣ ኣብ ውሽጥኻ ዝነቕፈካ ነገር እንተሊካ ትብዓት የብልካን። ዘማራይ ዳዊት ከምዚ ኢሉ ኣብ መዝሙር ዳዊት 7 ካብ ጥቕሲ 1 ክሳዕ 5 ከምኡውን ጥቕሲ 10፣ "ሰኣን ዘናግፈኒ ጸላእየይ ነፍሰይ ከም ኣንበሳ ከይሰላልዓን ከይምንጥላንሲ፣ ወእግዚኣብሔር ኣምላኸይ ኣባኻ ኣዕቂበ እኔኹ ኢልታ እምነት ኣብ ዘላ። ካብ ኩሎም ሰጎግተይ ኣድሕነንን ኣናግፈንን። ዘገርም ነገር ኣብቲ መጀመርያ ኣባኻ ተወኪለ ኣለኹ ኢሉ። ናይ ዳዊት ትብዓት ርኢና ኢና። ኣብ ኣምላኹ ዘለዎ እምነት ዘገርም እዩ። ትብዓት ዝኸልኦ ካልእ ነገር ክሓስብ ከሎ ከዓ ዝነቅፍ ነገር ኣብ ሕልንኡ እንተልይዎ ኣብ ቅድሚ ኣምላኽ ትብዓት ከም ዘይብሉ ከዓ ይፈልጥ እዩ። ንጹሕ ሕልና ንትብዓት መሰረታ እዩ። ዘይንጹሕ ሕልና ከዓ ትብዓትካ ይወቅዕ እዩ። ስለዚ ዳዊት ከምዚ ኢሉ፣ "ሰኣን ዘናግፈኒ ጸላኤይ ነፍሰይ ከም ኣንበሳ ከይሰላልዓን ከይምንጥላንሲ፣ ወእግዚኣብሔር ኣምላኸይ ኣባኻ ዕቆብ እኔኹ፣ ካብ ኩላቶም ሰገጉተይ ኣድሕነንን ኣናግፈንን" ይብል። ድሓር ጥቕሲ 3 ምስ ከድና፣ "ወእግዚኣብሔር ኣምላኸይ ከምኡ ገይረ እንተኾይነ፣ ኣብ ኣእዳወይ ዓመፃ እንተልዩ፣ ነቲ ምሳይ ብሰላም ዝነበረ ኣብ ክንዲ ሰናይስ እከይ እንተፈድየዮ፣ ኣነስ እባ ነቲ ብዘይ ምኽንያት ጸላኢ ዝኾነኒ ደኣ ኣናገፍክዎ።" ኣብ ጥቕሲ 10፣ "ዋልታይ ኣብ ኣምላኽ እዩ፣ ንሱ ነቶም ቁኑዕ ዝልቦም የድሕኖም።" ዝነቕፈኒሲ ሕርኽርኽ ዝብለኒስ የብለይን። ከምኡ ገይረ እንተኾይነ፣ ሕርኽርኽ ዝብለኒ እንተሃልዩ፣ ኣእዳወይ ዓመፃ እንተልይዎ፣ ነቲ ብሰላም ምሳይ ዝነብር ሰብ ተተናኺለዮ እንተኾይነ፣ ኣብ ክንዲ ሰናይ ክፉእ ገይረዮ እንተኾይነ፣ ውሽጠይሲ ኣይነቕፈንን እዩ፣ እዩ ዝብል ዘሎ። ሕልናይ ንጹህ እዩ። ስለዚ ሕልናይ ንጹህ ስለ ዝኾነ ብኣምላኽ ትብዓት ኣሎኒ ኢሉ። ኣምላኽ ዋልታይ እዩ። ንሱ ነቶም ቁኑዕ ዝልቦም ይድግፎም እዩ። ስለዚ ትብዓት ደይ ቅኑዕ ልቢ ወይ ደይ ንጹህ ሕልና ትብዓትካ ይወቅዕ እዩ። ንጉስ ዳዊት እቲ ንጽህና ልቡ ትብዓት ከም ዝኾኖ እዩ ኣብዚ ዝእምት ዘሎ። እግዚኣብሔር ምስቶም ንጹህ ሕልናን ንጹህ ልብን ዘለዎም ሰባት ከም ዝውግን ይነግር። ጻድቕ ኣምላኽ ብጽድቁ ፈሪዱሲ ወገን ዓመፀኛታት ከም ዘይከውን እዩ ዳዊት ዘፍልጥ። ዳዊት ኣብ ልቡ ዝነቕፎን ዝኸሶን ዘይተናዘዘሉን ምሕረት ዘይሓተተሉን ሓጢኣት ከም ኣብ ውሽጢ ሕልናኡ ዝኸሶ ነገር ከም ዘይብሉ እዩ ኣብዚ ገሊጹ። እንታይ ኢሉ? "ወእግዚኣብሔር ኣምላኸይ ከምኡ ገይረ እንተኾይነስ፣ ኣብ ኣእዳወይ ዓመፃ እንተልዩ፣ ነቲ ምሳይ ብሰላም ዝነብር ኣብ ክንዲ ሰናይ እኩይ እንተፈደዮ፣ ኣነስ እባ ደኣ ነቲ ብዘይ ምኽንያት ጸላኢ ዝኾነኒ ደኣ የናግፎ ነበርኩ።" ንሳኦል እግሩ እግሩ ክጎይ ከሎ፣ ክቐትሎ እናደለየ ከሎ፣ ክቐትሎ ናብ ኢዱ ተዋሂቡ ከሎ ይከላኸለሉ። "ንቕቡእ ኣምላኽ ኣይትንክፍን እየ" እናበለ ብንጹህ ሕልና ከም ተመላለሰ ዳዊት ይምስክር። ሽዑ እንታይ ኢሉ? "ዋልታይ ኣብ ኣምላኽ እዩ፣ ንሱ ነቶም ቁኑዕ ዝልቦም የድሕኖም እዩ" ይብል። ስለዚ ዳዊት ኣብዚ ዝጠቐስናዮ ጥቕሲ እቲ ትብዓቱ ኣብ ቅድሚ ጸላእቱ፣ ካብ ትብዓቱ ብቅድሚ ጸላእቱ ካብቲ ንጹህ ሕልናኡ ከም ዝመንጨወ እዩ ዘርኢ። ንጹህ ሕልና ስለ ዝነበሮ ምስ ጸላእቱ ክገጥም ከሎ ሰገጥ ከይበለ ብትብዓት እዩ ዝገጥመሎም ዝነበረ። ደቂ እስራኤል ኣምላኽ ኣይትግበርዎ ዝበሎም ብምግባሮም በደልቲ ኮይኖም ምስ ተረኽቡ ኣብ ቅድሚ ጸላእቶም ትብዓቶም ይጠፍእ ነበረ። ነስተውዕል፣ ሓጢኣት ትብዓትካ እዩ ዝወቅዕ። ቀዳማይ ዝወቕዖ ብፍላይ ንኣማኒ እዩ ማለት እዩ። ንዘይኣማኒ ድንዙዝ ሕልና እዩ ዘለዎ። ከም ብመዓለም ተዓለመ ሕልና ስለ ዘለዎም ዝነቕፎም ነገር የብሎምን። ንኣማኒ ግን ኣየቕስኖን እዩ። ንኣማኒ ግን ትብዓቱ እዩ ዝሰብሮ። ዘይንጹህ ሕልና ክህልዎ ከሎ ኣብ ቅድሚ ሰብ ትብዓት የብሉን፣ ኣብ ቅድሚ ኣምላኽ ከዓ ትብዓት ዘይብሉ እዩ ዝኸውን። ሓጢኣት ትብዓትካ ይወቅዕ እዩ። ንጹህ ሕልናን ንጹህ ልብን ዘለዎም ኩሉ ግዜ ትብዓቶም ሙሉእ እዩ። ኣብ ቅድሚ ገጽ ከሰስቶም፣ ኣብ ቅድሚ ገጽ ጸላእቶም ክምህ ኣይብሉን እዮም። ዝኽሰሱሉን ዝሕመዩሉን ገለ ነገር ከም ዘየለ ስለ ዝፈልጡ ድምብርጽ ኣይብሎምን እዩ። ብትብዓት እዮም ዝምጉቱን ዝዛረቡን ዝጋደሉን። ስለዚ ንጽህና ልቢ መሰረት ትብዓት ምዃኑ ነቕልበሉ። ዘይተናሳሕናሉ ሓጢኣት ኣብ ውሽጥና እንተሎ ኣብ ቅድሚ ኣምላኽን ኣብ ቅድሚ ጸላእትናን ትብዓት ይኸልኣና እዩ። ኣብዚ ዘመን ጸጋ፣ ዘመን ሓድሽ ኪዳን ጠበቓ ዝኾነና፣ ስለ ሓጢኣትና መስዋእቲ ዝኾነ በጃና ዝሓለፈ የሱስ ክርስቶስ ወዲ ኣምላኽ ስለ ዘሎና፣ ኣብኡ ተወኪልና ብትብዓት ኣብ ዙፋን ጸጋ ኣምላኽ ቀሪብና ክንነጽህን ትብዓትና ክምለስን ይከኣል እዩ። ማለት ጽድቂ ክርስቶስ ኣብ ክንዳና ኣብ ኣምላኽ ከም ዝረኣየልና ስለ ንፈልጥ፣ ብድኻም ዘይኮነ ብእምነት የሱስ ክርስቶስ ትብዓት ንረክብ ኢና። ትብዓት ንረክብ ኢና። ኣመንቲ ኮይንና ትብዓት ንረክብ ኢና። ምስናይ እዚ ኩሉ ግና ውሽጥና ዝነቕፈና ወይ እንቀፈሉ ዘይተነሳሕናሉ በደል ኣብ ውሽጥና ክህሉ ከሎ ግን ትብዓትና ይውቃዕ እዩ። ዋላ ክርስትያናት ኮይንና ትብዓትና ይውቃዕ እዩ። ስለዚ ትብዓትና ምእንቲ ክሕሎ ኩሉ ግዜ ዝኸሰናን ዝነቕፈናን ሓጢኣት ኣብ ቅድሚ ኣምላኽ እናተናዘዝና ካባና ቀንጢጥና ክንርሕቕ ግድን እዩ። ፈጺምካ ውሽጥኻ ዝነቕፈካ ከም ከሎ ትጃጁ ኢኻ። ንኣምላኽ ዘየኽብር እናገበረ ዝነብር ኣማኒ ሰብ ዘይፈልጦ ዋን ክኸውን ይኽእል እዩ። ትብዓት የብሉን። ኣብ ቤትካ፣ ኣብ ሕቡእ፣ ኣብ በይንኻ ዝኾነ ትነብሮ ናብራኻ ብደገ ተርእዮ ቁኑዕ፣ ጽቡቕ፣ ጻድቕ ክትከውን ትኽእል ኢኻ። ሕልናኻ ክሳዕ ዘይነጽሀ ግን ትብዓት የብልካን። ሕልና፣ ንጹህ ሕልና ናይ ትብዓት መሰረት እዩ። ኦፈር ናዕማዊ ንኢዮብ ከምዚ ኢልዎ ኣሎ። ኣብ ኢዮብ ምዕራፍ 11 ከምዚ ኢልዎ፣ "ልብኻ እንተዳሎኻ፣ ኣእዳውካ እውን ናብኡ እንተዘርጋሕካ፣ ኣብ ኢድካ ዓመፅ እንተሎ ርሕቆ፣ ኣብ ድንኳንካ እውን ግፍዒ ኣይተስፍር። ሽዑ ንገጽካ ብዘይ ሕፍረት ከተልዕሎ፣ ጽኑዕ ክትከውን ኣይክትፈርህን ድማ ኢኻ።" መዓስ? ኣበሳኻ ካባኻ ምስ እተርሕቆ፣ ሕልናኻ ምስ እተንጽህ፣ ኣእዳውካ ምስ ዝነጽሃ፣ ውሽጥኻ ምስ ዝነጽህ፣ ኣእዳውካ ተልዕል፣ ትብዓት ኣለካ እዩ። ኣይትፈርህን። ሽዑ ንመከራኻ ክትርስዖ፣ ከም ዝሓለፈ ውሕዝ ክትዝክሮ ኢኻ። ህይወትካ ካብ ቀትሪ በሊጻ ትበርህ። ጸልማት እኳ ከም ወጋግታ ብጊሓት ክኸውን እዩ። ተስፋ ኣሎ እሞ ክትሃድእ፣ ናብ ዙርያኻ ማዕዲኻ ብህድኣት ክትግምሰስ ኢኻ። ዘፍርህ ዘይብልካ በጥ ክትብል፣ ብዙሓት እውን መጎስካ ክደልዮም። ኣዒንቲ ረሲኣን ግና ይስልምታ፣ መህደሚ የብሎምን ረሲኣን። ተስፋኦም ከኣ ብምሕላፍ እስትንፋሶም እዩ ኢሉ። ስለዚ ትብዓት ክትረክብሲ ኢልዎ ኣፎር ናዕማዊ፣ ትብዓት ክትረክብ ሕልናኻ ጽሪ። ትብዓት ክትረክብ ኣብ ውሽጢ ድንኳንካ ዘሎ ናይ ኣምላኽ ዘይኮነ ኣውጻዮ። ትብዓት ክትረክብ ሕልናኻ ንጹህ ይኹን ኢሉ ይዛረብ። ንነጽሃሉ ዕድል ከም ዘለና ዮሃንስ ክዛረብ ከሎ ኣብ ቀዳማይ ዮሃንስ ምዕራፍ 1፣ "ምስኡ ሕብረት ኣሎና ኢልናስ ኣብ ጸልማት እንተተመላለስና ንሕሱ፣ ሓቂ እውን ኣይንገብርን ኢና ዘሎና። ከምቲ ንሱ ኣብ ብርሃን ዘሎ ኣብ ብርሃን እንተተመላለስና ግና።" እዚኣ እያ እታ ቅንዕና እያ። ኣብ ብርሃን ኣሎ እሞ ንሕና ኸዓ ኣብ ብርሃን ብቕንዕና ተተመላለስና፣ ቁልዓት ተኾንና ኣብ ቅድሚ እግዚኣብሔር፣ ዝነቕፈና ዘበለ ድኻምና ኩሉ ኣብ ቅድሚ እግዚኣብሔር ተናዚዝና ዝረሓቕና ሰባት እንተኾይንና፣ ምስ ኣምላኽ ጽኑዕ ዝኾነ ሕብረት ኣሎና፣ ኣብ ንሓድሕድና ኸዓ ጽኑዕ ዝኾነ ሕብረት ኣሎና። ብዘይ ፍርሃት ኣብ ንሓድሕድና ጽኑዕ ሕብረት ክህልወና ይኽእል እዩ። ኣብ ብርሃን ምስ እንመላለስ፣ ቁኑዓት ምስ እንኸውን ምስ ኣምላኽ፣ ደም የሱስ ክርስቶስ ኣባና ክዓዪ ኸዓ ሓይሊ ይረክብ ኢሉ። ደም የሱስ ክርስቶስ ከኣ ንኹሉ ዓመፃና ክንጸው። መዓስ እዩ የሱስ ክርስቶስ ደሙ ሓይሊ ረኺቡ ንህይወትና ከንጽሆ ዝኽእል? ሓይሊ ንህቦን ንኸልኦን ስንሕና ኢና። ኣብ ብርሃን እንተተመላለስና ሓይሊ ይረክብ እቲ ደም እሞ የንጽሃና። ካብ ብርሃን ወፂእና ሓጢኣተኛታት ከለና ሓጢኣት የብለይ እንተበልና ደም የሱስ ክርስቶስ ኣባና ሓይሊ ይብሉን። ሓይሊ ሃልይዎ ሕልናና ከጽርዮ ዝኽእል ደም የሱስ ክርስቶስ ቁኑዓት ምስ እንኸውን፣ ሕልናና ምስ ዝነጽህ ምዃኑ ይነግረና። ሓጢኣት የብልና እንተበልና ንርእስና ንጽብር ኣሎና፣ እቲ ሓቂ እውን ኣባና የላን። ሓጢኣትና እንተተናዘዝና ንሓጢኣትና ይቕረ ክብለልና፣ ካብ ኩሉ ዓመፃና ከንጽሃና እሙንን ጻድቕን እዩ። ንኣመንቲ እዩ ዝዛረብ ዘሊ። ብዛዕባ ከም ብሓድሽ ምውላድ ኣይኮነን። ኣብቲ ናብራ ህይወት ክትነብር ከለኻ ምምልላስ፣ ብብርሃን ምምልላስ፣ ኣብቲ ምምልላስ ናብራ፣ ኣብቲ ንነብሮ ህይወት ቅድስና ክህልወና ከም ዘለዎ ዝሕብር ቃል እዩ። እና እንተወደቕና እኳ ተስኢናስ ምስ ኣምላኽ ተመዓራሪና፣ ኣነ ከምታ ዘለኽዋ መፅእ ኣለኹ ጎይታ፣ ደኺመ ኣለኹ፣ ሕልናይ ኩሉ ይርድኣኒ ኣሎ፣ ኣንጽሃዮ። ካብ ውሽጢ ሕልናና ጀሚሩ ንኩሉ እንትናና ዘንጽህ ደም የሱስ ክርስቶስ ከዓ መፂኡ የንጽሃና፣ ትብዓትና ይምለስ። ሓጢኣት ኣይገበርና እንተበልና ግና ሓሳዊ ንገብሮ ቃል እውን ኣባና የለን ይብል። ደጊሙ ዮሃንስ ብዛዕባ ትብዓት ክዛረብ ከሎ ኣብ ሳልሳይ ምዕራፍ መልእኽቲ ዮሃንስ ካብ ጥቕሲ 19 ጀሚሩ ክነግረና ከሎ ብግዜ ምጽኣቱ ትብዓት ምስኣን ከም ዘሎ ይነግረና። ምእንቲ ኸይንሓፍር ብግዜ ምጽኣቱስ ትብዓት ምእንቲ ክህልወና ኣብ ቅድሚኡ ይብል። ትብዓት ዝኸልኣና እንታይ ምዃኑ ነጊሩና ኣሎ። ከምዚ ይብል፣ ምንም እኳ ልብና እንተነቐፈና፣ ዝነቅፍ ልቢ ኣሎ ማለት እዩ። ልብና እንተነቐፈና፣ ብዛዕባ ጸሎት እዩ ዝዛረብ ዘሎ። ጸሎት ክትጽሊ ክትመጽእ ከለኻ ዝነቕፈካ ኣብ ልብኻ እንድሕር ኣሎ፣ ልብና እንተነቐፈና፣ የሱስ ተመሊሱ ክመጽእ ከሎ ኣብ ቅድሚኡ ንምቕራብ ዝነቕፈና ነገር እንድሕር ሃልዩና ኣብቲ ውሽጥና እናፈለጥና፣ ከይፈለጥካ ኣይኮነ፣ እናፈለጥካ ሕልናኻ ጥዑይ ከም ዘየሎ እናፈለጥካ፣ ሕልናኻ ንጹህ ኮይኑ ከም ዘየሎ እናፈለጥካ ክትነብር ከለኻ ትብዓትካ ይውቃዕ። ሃዋርያ ጳውሎስ ንጹህ ኢንታ ዘይብሉ ሕልና ክህልወኒ እጋደል ኣለኹ ኢሉ ግብረ ሃዋርያት ምዕራፍ 24 ጥቕሲ 13፣ ሕልናይ ንጹህ ክኸውን እጋደል ኣለኹ። ምኽንያቱ ይፈልጥ እዩ፣ ሕልንኡ ንጹህ እንተዘይኮይኑ ትብዓቱ ክውቃዕ እዩ። ንወንጌል ብትብዓት ክነግሮ ኣይክእልን እዩ። ወፂኡስ ደው ኢሉስ ክምህ ዘይብል ኮይኑ ብትብዓት ነቲ ቃል ናይ ጎይታ ክነግሮ ኣይክእልን እዩ፣ ይፈልጥ እዩ። ንጢሞቴዎስ ክዛረቦ ከሎ ንቓል ኣምላኽ ወፂእካ ክትነግር ከለኻ እዚ ሕሰብ፣ ኣብ ቅድሚ እቲ ንህያዋንን ምዉታንን ክፈርድ ተዋሂብዎ ዘሎ ስልጣን ኣብ ቅድሚ እቲ የሱስ ክርስቶስ ኮይንካ ትሰብኽ ከም ዘለኻ ኮይንካ ንገር። ኣብ ቅድሚኡ ከም ዘለኻ፣ ጽባሕ ጸብጻብ ከም ትህብ ኮይንካ ንገር። ከምቶም ካልኦት ከይትኸውን፣ ከምቶም ዝሓዋወስዎ ጥዑይ ሕልና ዘይብሎም፣ ሕልኖም ዝደንዘዘ፣ ርእሶም ኣሕሊፎም ነጋንንቲ ዝሸጡ ከምኣቶም ከይትኸውን፣ ሕልናኻ ኩሉ ግዜ ንጹህ ይኹን ኢሉ ንጢሞቴዎስ ምዒድዎ ኣሎ። እዚ ሕልና ዝበሃል ሓያል እዩ፣ ሓያል እዩ። ውሽጢ ሰብ ሓያል እዩ። ብንጽህና እንተተታሒዙ ሓያል እዩ። ብንጽህና እንተዘይተታሒዙ ከዓ ክደቑሰካ ዝኽእል ሓይሊ ኣለዎ። ጎይታ ብሩኽ ግና ሕልናና ኩሉ ግዜ ንጹሃት ኮይንና ክንመላለስ ኣፍ ደገ ከፊቱልና ኣሎ። ከምዚ ኢሉ፣ ምንም እኳ ልብና እንተነቐፈና፣ ኣምላኽ ካብ ልብና ዝዓብን ኩሉ ዝፈልጥን ስለ ዝኾነ፣ ልብና ኣብ ቅድሚኡ ነህድኣዮ እሞ ካብ ሓቂ ምዃንና በዚ ኢና ንፈልጥ። ኣቱም ፍቑራተይ፣ ልብና እንተዘይነቐፈና ኣብ ኣምላኽ ትብዓት ኣሎና። መዓስ እዩ ትብዓት ዝህልወና? ልብና እንተዘይነቐፈና። ልብና እንተነቒፉና ግን ትብዓትና ይጠፍእ እዩ። ስለዚ መሰረት ትብዓት ንጹህ ሕልና ምዃኑ ንሓዞ። ቀዳማይ መሰረት ትብዓት እንታይ እዩ? እምነት እዩ። ካልኣይ መሰረት ትብዓት ንጹህ ሕልና እዩ። ዘይንጹህ ልቢ፣ ዘይንጹህ ሕልና ትብዓት የብሉን። ዘይንጹህ ልቢ ንትብዓት ጠንቂ እዩ፣ ኣንቲዶት እዩ። ብምጽኣት ጎይታ ትብዓት ዝኸልኣና እንታይ ከም ዝኾነ ቃል ኣምላኽ ክነግረና ከሎ፣ ከምቲ ጎይታ ዝደለየናን ዝበለናን ከይኮንና ኮይንና ክንርከብ ከለና ምዃኑ የፍልጠና። እቲ ጎይታ ግበርዎ ዝበለና ብዘይምግባርና፣ ካብ ህይወት ቅድስና ብምርሓቕና፣ ኣብ ቅድሚ ጎይታ ትብዓት ክንስእን ኢና። ጎይታ ብምጽኣቱ ክግለጽ ከሎ፣ ኣብ ቅድሚኡ ትብዓት ከይንስእን ኢሉ ሃዋርያ ዮሃንስ ኣብ መልእኽቱ ከምዚ ኢሉ ምዒዱ ኣሎ። ሕጂ ድማ ደቀየ፣ ንሱ ክግለጽ ከሎ ትብዓት ምእንቲ ክንረክብ፣ ብምጽኣቱ ኣብ ቅድሚኡ ከይንሓፍር ብኡ ንበሩ፣ ብጎይታ ንበሩ። ንሱ ኣባኹም ንስኻትኩም ከኣ ኣብኡ ከምቲ ንሱ እተመላለሶ ከምኡ ኮይንኩም እናተመላለስኩም ኣብ ጎይታ ተጣቢቕኩም ንበሩ። እቲ ውፅእ ኣይትበሉ፣ ወለቕ ዘለቕ ኣይትበሉ፣ ንበሩ ኣብ ጎይታ፣ ኣብቲ ብርሃን ጎይታ ንበሩ። ብምጽኣቱ ምእንቲ ከይትሓፍሩ፣ ብምጽኣቱ ትብዓት ምእንቲ ክትረኽቡ። ኣብ ዕብራውያን 12 ኸኣ ምእንቲ እዚ ይብለና፣ ንሕና ድማ ብኽንድዚ ዝኣክል ደመና ምስክር ተኸቢብና ከሎና በቶም ኣቦታት እምነት ንኹሉ ዝኸብደናን እቲ ዝጠብቀናን ሓጢኣት ነርሕቕ። በቲ ኣብ ቅድሜና ተሓንጺጹልና ዘሎ መቀዳደሚ ኸኣ ብትዕግስቲ፣ ብትብዓት ንጉየ። ናብቲ ሕፍረት ንዒቑ፣ ስለቲ ኣብ ቅድሚኡ ዘሎ ሓጎስ ኢሉ መስቀል እተዓገሰ ኣብ የማን ኣምላኽ እተቐመጠ ጀማሪ እምነትናን ደምዳሚኣን የሱስ ንጠምት። ምእንቲ ከይትደኽሙን ነፍሳትኩም ከይሕለላን ነቲ ካብ ሓጥኣን ናብ ርእሱ ክንድዚ ዝኣክል ምጽራር እተዓገሰ ክርስቶስ ዘክርዎ። ጥቕሲ 4፣ እዚኣ ምስ ኣንበብና ደው ኢና ንብል። ጥቕሲ 4 ውርድ ኢልና ከነንብባ ኣሎና። እዚ ናይ ዕብራውያን ጸሓፊ ብዛዕባ ክርስቶስ ጥራይ ኣይኮነን፣ ብዛዕባ ህይወቶም፣ ናብሮም፣ ኮይኖሞ ዘለዉ ክፈልጡ እሞ ክምለሱ እዩ ጽሒፉሎም። ጥቕሲ 4፣ ምስ ሓጢኣት ብምቅላስኩም ገና ክሳዕ ኣብ ደም እትበጽሑ ኣይተቃወምኩሞን። ንሓጢኣት ኣይተቃወምኩሞን። ኣብ ሓጢኣት ትነብሩ ኣለኹም። የሱስ ክርስቶስ ነቲ ኣብ ቅድሚኡ ዘሎ ዓወት ክበጽሖ ትብዓት ረኺቡ ነዚ ኩሉ ስቓይ ሓሊፉ ኣብ መስቀል ተሰቒሉ እቲ ዓወት ክበጽሖ ዝኸኣለስ ኣብ ሕልንኡ ጎይታ ዝኸሶ ዋላ ሓደ ነገር ኣይነበረን። ንኹሉ ክጸውር ከሎስ ኣብ ቅድሚ ኣምላኽ ዝኽሰሰሉ ዋላ ሓደ ሕልንኡ ዝወቕሶ ነገር ንኹሉ ብትዕግስቲ ተዓጊሱ ንኹሉ መከራ ተቐቢሉ ናብቲ ዓስቢ ዓወት እናጠመተ ንስኻትኩም ከኣኒ ገና ገና ኣይኮነን ዶ ተቢዕኩም መከራ ክትሓልፉሲ እቲ ኣባኹም ኣትዩ ዘናውጸኩም ዘሎ ካብ እምነት ዘጉድለኩም ዘሎ ሓጢኣት ከተውጽዎ ኢልኩም እኳ ክሳዕ ሞት ኣይተጋደልኩምን ኣይተቓለስኩምን ከተርሕቕዎ ኢልኩም ነቲ ሓጢኣት እቲ ኣብ ውሽጢ ዝቃለሰኩም ዘሎ ኣየርሓቕኩሞን። ስለዚ ነቲ ዝኸብደኩምን ዝጠብቀኩምን ሓጢኣት ቀንጢጥኩም ደርብዩ፣ ኣውጽዎ፣ ኣወግድዎ። ትብዓትኩም ወቒዑ እናሃሰየኩም ከይነብር ኣብ ቅድሚ ኣምላኽን ኣብ ቅድሚ ሰብን ትብዓት ከይትስእኑ፣ ፈራሃትን ጃጀውትን ከይትኾኑ፣ ብምሉእ ትብዓት ክትነብርዎ እቲ ህይወት፣ ብምሉእ ትብዓት ክትወፁን ክትኣትዉን፣ ኣብ ቤትኩም፣ ኣብ ማእከል ሕብረተሰብ፣ ኣብ ማእከል ህዝቢ ኣምላኽ ብትብዓት ክትኣትዉን ክትወፁን ትብዓት ክህልወኩም ሕልናኹም ንጹህ ይኹን። ትብዓት ዝኸልኣኩም ዘበለ ኣወግድዎ። ዳዊት ዘማራይ ክዛረብ ከሎ ብዛዕባ እዚ ኣብ 119 ጥቕሲ 80፣ ምእንቲ ከይሓፍርሲ ልበይ ብስርዓታትካ ፍጹም ይኹን። ምእንቲ ከይሓፍር፣ ምእንቲ ስኽኽ ከይብል፣ ምእንቲ ሽሪንክ ከይገብር ኣብ ቅድሜኻ ትብዓት ምእንቲ ክህልወኒ ልበይ ብስርዓታትካ ፍጹም ይኹን። ከም ቃል ኣምላኽ ዝነብር ሰብ ክኸውን፣ ነቲ ቃልካ ዝብሎስ ክነብረሉ ክኽእል፣ ወእግዚኣብሔር ትብዓት ዝመልኦ ሰብ ምእንቲ ክኸውን፣ ከምቲ ቃልካ ዝብሎ ክነብር ርድኣኒ፣ ፍጹም ክኸውን። ስለዚ ፍጹም ትብዓት ዘለዎም ተባዓት ሰባት ክንከውን፣ ከይንሓፍር፣ ፈራሃት ከይንኸውን፣ ጃጀውቲ ከይንኸውን ዘድልየና ነገር እቲ ካልኣይ ረቋሒ ንጹሕ ሕልና። ከምቲ ጳውሎስ ንጹሕ ሕልና ክህልወኒ ይጋደል ኣለኹ ዝበለ፣ ንጹሕ ሕልና ክህልወና ኩሉ ግዜ ክንጋደል፣ ከምዚ ናይ ዕብራውያን ጸሓፊ ክሳዕ ሞት ተቓለስዎ ንሓጢኣት ዝበለ፣ ንሓጢኣት ክንጸልኦ ኣብ ኩሉ ሸነኽ። ቃል ኣምላኽ ከምኡ ይደልየና፣ እግዚኣብሔር ከምኡ ይደልየና። ስለዚ ሃዋርያት ንጹሕ ሕልና ንጎይታ ስለ ዝነበሮም ከገልግልዎ ከለዉ ኣብ ዘመኖም ብዓቢ ትብዓትን ብዓቢ ገድልን ንጎይታ ኣገልጊሎም። ጉያይ ወዲኤ፣ ዝተዋህበኒ ሕድሪ ፈጺመ እኸይድ ኣለኹ፣ ኣብ ጎይታ ተነቢርለይ ዘሎ ኣኽሊል ክቕበል እኸይድ ኣለኹ ኢሎም እተዛረቡ ንጹሕ ሕልና ንጹህ ሕልና ዘይብሉ ከምኡ ክብል ኣይክእል። ንጹህ ሕልና very important። ስለዚ እግዚኣብሔር ይባረኩም። እቲ ራብዓይ፣ ሳልሳይ፣ ራብዓይ፣ ሓምሻይ ዝብል ኣብቲ ዝመጽእ ግዜ ክንቅጽሎ ኢና። ሕጂ ግን እምነትን ንጹህ ሕልናን ዝብላ ክልተ ነገራት መሰረት ትብዓት ምዃነን ክንሕዘን ይደሊ። ካብ ዘለናዮ ሓፍ ክንብል ኢና፣ ንጎይታ ኣመስጊንና ክንውድእ ኢና፣ ሰዓትና ኣኺሉ ስለ ዝኾነ። Thank you, Jesus። ድሕሪ እዚ ፕሮግራም ስለ ዘለና ቀልጢፍና ክንውድእ ኢና። እስኪ ንጸሊ፣ ንጸሊ። በዚ ዝሰማዕናዮ ቃል ሜዲቴት እናገበርና፣ እናስተንተንና ንጸሊ። ከመይ ኣላ ህይወተይ? እዚ ቃል እዚ ኣብ ልበይ ኣትዩ ክዛረበኒ ከሎ፣ ከመይ ኣላ ህይወተይ? ከመይ ኣላ ህይወተይ? እምነተይ ኣብ ኣምላኽ ክሳዕ ክንደይ ዓቢ እዩ? ሕልናይ ኣብ ቅድሚ ኣምላኽ ክሳዕ ክንደይ ንጹህ እዩ? ባዕልና ንእግዚኣብሔር ንዛረቦ። ጎይታ፣ እደልየካ ኣለኹ። ኦ እግዚኣብሔር፣ ሃሌሉያ። ድላይካ ንኽትሰርሓኒ መዲበ፣ ኦ መድሓኒ፣ ከምቲ ጭቃ ኣብ ኢድ ሰራሒ፣ ኣብ ኢድካየ ኩሉ ክኣሊ። ድላይካ ንኽትሰርሓኒ መዲበ፣ ኦ መድሓኒ፣ ከምቲ ጭቃ ኣብ ኢድ ሰራሒ፣ ኣብ ኢድካየ ኩሉ ክኣሊ። ድላይካ ንኽትሰርሓኒ መዲበ። ነይሩስ ከምዚ ኢልኒ፣ ከምቲ ጭቃ ኣብ ኢድ ሰራሒ ዝጽየቕ፣ ዋላ እንተ ተጸየቕኩስ ኣብ ኢድካ እየ። ደጊምካ ክትሰርሓኒ፣ ደጊምካ ከተጸብቐኒ ትኽእል ኢኻ ይብል ነይሩ። ብጣዕሚ ገሪምኒ። ኣብ ኢዱ ኮይንካስ ክትጽየቕ ትኽእል ኢኻ፣ ግን ኣብ ኢድ ሰራሒ እንድሕር ተጸየቕካ፣ ንሱ ኸኣ ኣፍሪሱ እንደገና እንታይ ይገብረካ? ጽቡቕ ገይሩ ይሰርሓካ። ጽቡቕ ገይሩ። እዚ መዝሙር እዚ ክንዝምር ከለና እናስተውዓልና ክንዝምሮ ኢና። ኣብ ኢድካ ከምቲ ጭቃ ኣብ ኢድ ሰራሒ፣ ኣብ ኢድካ ኩሉ ክኣሊ። ድላይካ ንኽትሰርሓኒ መዲበ፣ ኦ መድሓኒ፣ ከምቲ ጭቃ ኣብ ኢድ ሰራሒ፣ ኣብ ኢድካ ኩሉ ክኣሊ። ከምቲ ጭቃ ኣብ ኢድ ሰራሒ፣ ኣብ ኢድካ ኩሉ ክኣሊ። ድላይካ ክትሰርሓኒ መዲበ፣ ኦ መድሓኒ፣ ከምቲ ጭቃ ኣብ ኢድ ሰራሒ፣ ኣብ ኢድካ ኩሉ ክኣሊ። ከምቲ ጭቃ ኣብ ኢድ ሰራሒ፣ ኣብ ኢድካ ኩሉ ክኣሊ። ከምቲ ጭቃ ኣብ ኢድ ሰራሒ፣ ኣብ ኢድካ ኩሉ ክኣሊ። ኦ ጎይታ፣ ኣብ ኢድካ ኢና። ሰራሒና ንስኻ ኢኻ። ንህይወትና ሰሪሕካ ንኽብርኻ ዝጠቅም ክትገብራ ትኽእል ኢኻ። ኦ ጎይታ፣ ኣብዛ ምድሪ እዚኣ ንኽብርኻ ዝጠቕሙ ሰባት ግበረና። ንስምካ እግዚኣብሔር ዘግንኑ ሰባት ግበረና። ንኣኻ ዝነብሩ ሰባት ግበረና። ንኣኻ ክነብሩ ዝቖረጹ፣ ህይወቶም ዝሃቡ፣ ንኣኻ ዘፍቅሩኻን ዘኽብሩኻን ሰባት ግበረና። ኦ እግዚኣብሔር፣ ካብ መጀመርታናስ መወዳእታና ኣጸብቐልና። ካብዚ ዝነፍስ ዘሎ ንፋሳትን ማዕበላትን ትምህርቲ ሓሶትን ሰውረና። ብሓቂ ኣምላኾም ዝፈለጡ፣ ኣብ ኣምላኾም ዝኣመኑ፣ ኩሉ ግዜ ብምሉእ ንጽህና ንእግዚኣብሔር ዘገልግሉ ሰባት፣ ንኣኻ ዘገልግሉ ሰባት ግበረና። ደም ኢየሱስ ክርስቶስ ወድኻ በዛ ሰዓት እዚኣ ብውሽጥና ይሕለፍ። ካብ ሕልናና ጀሚሩ ውሽጥና ዘጽሪ ሓይሊ ዘለዎ ደም ይምጻእ። የጽርየና፣ ሕልናና ይጽረ፣ ውሽጥና ይጽረ። ብስም ኢየሱስ ክርስቶስ እንታ ዘይብሉ ሕልና ይሃልወና ጎይታ። ትብዓትና ዝወቅዕ ዘበለ ይወቃዕ እግዚኣብሔር። ንኣኻ ክንጠራጠረካ ዝገብር ኩሉ ነገር ይፍረስ። ብምሉእ ልብናን ብኩሉ ሓይልናን ብምሉእ ሓሳብናን ከነፍቅረካን ክንኣምነካን እግዚኣብሔር ርድኣና። እምበር ዶ ክንብል ኣይትሕደገና እግዚኣብሔር። ዝገጠሙና ማዕበላት እንተገጠሙና፣ ፈተና እውን እንተመጸና፣ ብብዙሕ ነገር እንተሓለፍና፣ እምነትና ኣባኻ ጽኑዕ ክኸውን፣ ከምቶም ናይ ኣቦታትና እምነት፣ እምነትና ዓብዪ ክኸውን ብስም ኢየሱስ ንጽሊ። እምነትና ይዕበ ኣባኻ። እምነት ወስኸና፣ እምነት ወስኸና፣ እምነት ካባኻ እዩ። እምነት ወስኸና። እናዓበየ ዝኸይድ እምነት ሃበና። እናማዕበለ ዝኸይድ እምነት ሃበና። እምነት ወስኸና ወዲ ኣምላኽ ኢየሱስ ክርስቶስ። ንዘይምእማነይ ደግፍ ምስ በለካ፣ እምነቱ ዝደገፍካ ወዲ ኣምላኽ ኢየሱስ ክርስቶስ፣ ንዘይምእማንና እውን ደግፎ። ኣብ ነቓዕና እቶ፣ ኣብ ድኻምና እቶ፣ ኣብ ስእነትና እቶ። እግዚኣብሔር ኣጽንዓና። ብፍሉይ መገዲ ተራኸበና እግዚኣብሔር። ብእምነቶም ዝፍለጡ ሰባት፣ ብቅድስናኦም ዝፍለጡ ሰባት ግበረና። ብርሃን ግበረና እግዚኣብሔር። ድሙቕ ብርሃን ኣብዛ ምድሪ እዚኣ ግበረና። ኦ እግዚኣብሔር፣ ትብዓቶም ዝተገፈ ኣብ ማእከልና እንተለዉ፣ ብፍርሃት ዝነብሩ፣ ኣብ ፍርሃት ዘለዉ፣ በዛ ሰዓት እዚኣ ብኢየሱስ ክርስቶስ ስም መንፈስ ፍርሃት ክለቆም፣ ትብዓት ክመልኡ ብስም ኢየሱስ እጽሊ ኣለኹ። መንፈስ ፍርሃት ንወቕዓካ ኣለና፣ ተወቃዕ ብስም ኢየሱስ ክርስቶስ። ልቓቕ። ድቃስ ዝኸልእ ፍርሃት፣ ገለ ዘይኮነ ከሎ ውሽጢ ግና ዘፍርህ ፍርሃት፣ ብስም ኢየሱስ መንፈስ ፍርሃት ንወቕዓካ ኣለና። ኪድ ብስም ኢየሱስ፣ ውፃእ ብኢየሱስ ክርስቶስ ስም፣ ልቓቕ። ንእዝዘካ ኣሎና ብስልጣን ኢየሱስ ክርስቶስ። መንፈስ ፈርዖን ዝገዝእ ዝሕዝ መንፈስ፣ ፍርሃት ዝለቅቕ መንፈስ፣ ዘጨንቕ መንፈስ፣ እግዚኣብሔር መንፈስካ የጨንቆ ሕጂ ብስም ኢየሱስ፣ ብስም ኢየሱስ። ልቓቕ፣ ልቓቕ ብስም ኢየሱስ። ፍርሃት ዘበለ ኩሉ ይቀንጠጥ። ህዝብኻ ኣባኻ እግዚኣብሔር ይደገፍ። ዕብየትካ ይገለጸሉ፣ ከኣልነትካ ይገለጸሉ ህዝብኻ እግዚኣብሔር። ብስም ኢየሱስ ንጸሊ ኣለና እግዚኣብሔር ኣምላኽና። ህዝብኻ ብዕጣቕ ትብዓት ይተዓጠቕ። ህዝብኻ ብዕጣቕ ትብዓት ይተዓጠቕ። ልቡ እግዚኣብሔር ከምቲ ጽሑፍ ኣብ ጻድቃን ከም ሽደን ኣንበሳ ይተብዑ ተባሂሉ ኣሎ። እግዚኣብሔር ህዝብኻ ይትባዕ፣ ትብዓት ይመላእ። ኣብ ዓለም እናነበረ ኩሉ እናሰምዐስ ንሰማይ ዝጥምት፣ ንዓኻ ዝጥምት ትብዓቱ ሙሉእ ይኹን ህዝብኻ። እግዚኣብሔር ኣምላኽና ኩሉ ክብሪ ንኣኻ ንበካ። ብቓልካ ስለ ዝመጻእካና እግዚኣብሔር ተመስገን። ነዚ ቃልካ እግዚኣብሔር ኣብ ልብና ክንስውሮ ርድኣና። ኣብ ጽላት ልብና ይወቀጥ። ጎይታ ክብሪ፣ ኩሉ ክብሪ ንኣኻ ይኹን። ስለ ዝነበረና ግዜ ነመስግነካ። ተሪፉ ዘሎ ግዜ እግዚኣብሔር ምስ ደቅና እነምልኸሉ፣ ንኣኻ እነኽብረሉ ግዜ ኸዓ ፍሉይ ግዜ ይኹነልና። መንፈስካ ኣብ ማእከል ደቅና ይገለጽ። ሪቫይቫል ይኹን፣ ምንቕቓሕ ይኹን፣ መሊስካ ህይወት ምዝራእ ይኹን። ደቅና ይለዓሉ፣ ይተንስኡ፣ ሓይሊ ክብርኻ ይከደኑ። ጎይታ ክብሪ፣ ኩሉ ክብሪ ንኣኻ። ኦ ጎይታ፣ ካብዚ ወፂና ክንከይድ ከለና ኩሉ መገድና ንኣኻ ነማዕቅቦ ብስም ኢየሱስ፣ ኣሜን። እግዚኣብሔር ይባርኽኩም። ላና ዳውና ኣልዒልና እግዚኣብሔር ይባርኽኩም። እግዚኣብሔር ገጹ ይምለሰልኩም፣ ሰላሙ ድማ ይሃብኩም። እግዚኣብሔር ምእታውኩምን ምውጻእኩምን ምድቃስኩምን ምትንሳእኩምን ይሓሉ። ክፉት ናይ በረኸት ሰማይ እግዚኣብሔር ኣብ ልዕሌኹም ይግበር። እዚ በረኸት እዚ ብስም ኣቦን ወድን መንፈስ ቅዱስን ኣብ ልዕሊ ነፍሲ ወከፍኩም ኣንብሮ ኣለኹ።